سلام تخطاتلت نايز كانل كما يتخونو تبوكت كونو ناي وتر تمنيتنان بهجنانيو لومون كم وترو أقد دستحستوتات حزنا لكم قريبنا لنا سام موداتا نايز مدام سانا كتصنعوا بخبرنا عدمكم إذا عم توز أن هاد ناي سو تخلا سنة بنيا تخلا يماني نام بكرار استدرفت الجرما ودي استدرفا زليم زبلو حنت كابتن أزيا بالإسراح يعني را تكاسيت بمول عون انتقونه أنا دمام سنة تيسلا سمع زنبركو هجيك أم سمعكو هذا بحكي عقري ماتن بقومي أبزك بتوي كم تعمريته أنا يهوب صحتكم فتيكم ما هتكونوا لو ما رسي كم وترو سفيه كون عقد داسي كون لايك مقبار شير مقبار ريتون حسابا مقلاس دما كم وترو تعويتنا يكون مسانا صنحو مجمريا بتي عقد دس زيناتات كنجمرينا شعور ما نبتي نبزوبانا نبعدنا نغربنا كيدنا بوغنير ترادما أقد تسعبري تالو لومي. China marked 80 years since Japan's surrender in the Second World War with its largest ever parade, a 2-hour show of national unity, diplomatic depth, and military might. President Xi was the star of the show. He traveled in an open-top car and, in a tribute to the founding father of the People's Republic, wore a Mao-style suit. His guests were a rogues gallery of leaders who reject the American-led world order. First among them, نبحكي نايلوم فيديو معرابا عالم كمي ريبورت يقبرالو كاب كل هجراتنا رانا هنقبرينا نزي ناي تشاينا ميليتري بريد ناي بحكي بقرب اي كاتلولو كم استراتيجي درجة دما بوغن ناي معرابا عالم بحجرات بجرمن بفرنسا بانجليز بامريكا بستفلالي من قد مالتي تنا امريكا يمانن صقامن تليبرال ميديا كومرمات كونسرفاتيف ميديا كليتيون تايبلالو بو استراليا بقول لك ريينا بكز it's becoming a central point كاب كل دما فلاديمير بوتين ناب أمريكا نملسنا أمريكا وين نملس دونالد ترامب زملكت عقد داس زربا تزاري بلو فايرال ممكن لو نعون كريا كم فتنينا مجمريا أبزك نردوز لنا ولا ونتوت هدراوج وهذا أمريكا تشاينا رياتو زلا بغير باك كتاتلو جميرهم كم زلون اتود الدرناي وتهدراو عقبنا كلتين حقرات دما مسرت من قد قيرو خمزلو يمزنقر زلو اوكي هجي أنا مجمريا كريكم زدلنا قرنتولو give me a second ناي بوتين يكون كون كريكم دليل اللغو مجمريا زياس كنارانا ينخدمو سلازخونا زيومون بصبو نتي بفلاي ناي سمين كوريا بوتين شي بحدا مرآيوم كم حدا أقدا سنة بجيرهم يمريهم مزلو ولا ونت ملختي بريزيدنت شي زي محل لفوم بكل من قدي كن ريكم فتنينا now let's start بتي ملسنا أمريكا زبلو زلو بسي إن إن سكان جمر because سي إن إن كل تسلست أقدا سي فيديو تدجير لابزي تي تشاينا كتوريو زخالتن أمريكا بخميتهم بولان كن رينا زد ما تي علمنا تا دايركشن اللي تبدل نزي قال يوم كم جخمت كريوام قال يوم كم حيل كريوام بقول من قد نقول معذاب أقدر أسولز خلنا أنا بسينين سكر جمر. Not wasting any time responding to what was the big show in Beijing. In a Truth Social post he wrote, "May President Xi and the wonderful people of China have a great and lasting day of celebration. Please give my warmest regards to Vladimir Putin and King Jong-un as you conspire against the United States of America." For more on this, let's bring in Dave Rank. He's a former career diplomat with the US Foreign Service and what جي بوتين دونالد ترامب كم زي تحقوس بس قدايزي حقوس دم ماذا حبا يكون أنا لكم بتدقق كم زقلسكو نبوتين دفت ولو مخنيات هلنا ني دونالد ترامب دفت ولو مخنيات هلنا يتم مخنيات دما دونالد ترامب سمعتاتو ز حبا يكونن حبيو ز خيدا يكونن نتا زلا كونتات كم زلاتا سلازنقر بزيا مخنيات زيا
مبزحت جزء دونالد ترامب سمعتاتو سلزفلتنا I like him كمناي أمريكا مراحي كله تزقبرون ربحنا أمريكا تاجندنا أمريكاني جد فلوينتنا دونالد ترامب سمعتاتو يحبنيو بقلتي تسمعي وهم زلون انكو حقوسكم تشاينا كم نبوتين نناي سمين كوريا كيم جون اون سلام بللي بحد خوينكم انصارنا تزمت انصارنا اجنداكم تسالطوا زلهم ግን ተረዲና ኣሎ ብዝብል መንገዲ ገሊጽሎም እዚ ብግልጽነት ኩነታት ብኸመይ ከም ዘንብቡ ኣሜሪካ ሽፍንፍን ኣይድልዮን እዩ ኣብ ካልእ ግዜ እንታይ ምበሉ ነይሮም ንሕና ይንግደሰልኩም ኢና ማለት ወተሃደራዊ ዓቕምኹም ከተርእዩ ትኽእሉ ኢኹም ትሕተና ኢኹም ወላ ደይ ካባና ኢኹም ቀዲሕኩሞ ካባና ኢኹም ሰሪቕኩሞ ዝብል ዘረባታት ኢኻ ትሰምዕ ግን Donald Trump is following this thing and ወላቲ ምዕራባዊ ዓለም ብፍላይ ለንቀነ ኣብ ልዕሊ ተንካሎት ሃገራት ዝበሎ ፑቲን ዝበሎ ምስ ከንስማዕ ነቲ ነገር ትከተሓዘልኩም ስለ ዘለኹ ፑቲን ነዚ ኩነታት ዝብቐረባ ጽቡቕ ገይሩ ዝጥቀመሉ ዘሎ መራሒ እንተሎ ፑቲን እዩ ስምዕዎ እስኪ India, almost 1.5 billion people. China, with powerful economies. But they also have their own domestic political mechanisms and laws. So, when somebody tells you that they're going to punish you, you have to think, how can the leadership of those countries, of those big countries, which had difficult periods in their history too, that had to do with colonialism, with attacks on their sovereignty during prolonged periods of time, you have to understand that if one of them shows weakness, his political career will be over, so that influences his behavior. Putin ነዚ ነገራት እዚ ከመይ ገይሩ ይጥቀመሉ እንተሪኢኻ ብልሒ ናይ ፑቲን ይዘርእየካ ባላንሲንግ ኣብ ሕጂ ዘለናዮ ርሱን ዝኾነ ውድድር ኣብ ዘለዎ መራሕቲ ተነቃፊ ወይ ከዓ ዳርጋ ብፀጥፊ እናኸድካ ከለኻ ልዑል ብጥንቃቐ ዘለዎ ነትን ከይጎዳእካ ክትዛረብ ክትክእል ኣለካ ክትከይድ ኣለካ ስትራቴጂናትካ ዝረቐቐ ክኸውን ክኽእል ኣለዎ ከምዚ ድማ በላሕቲ መራሕቲ ኣብኢኻ ትሪኦም ስለዚ ፑቲን እንታይ ትገብር ዘሎ ምስ ዶናልድ ትራምፕ ድሓን ዝኾነ ዝምድና ከም ዘለዎ ይፈልጥ እዩ ስለዚ ንዶናልድ ትራምፕ ዘቆጥዕ ዘረባ ክዛረብ ኣይደልን እዩ ስለምንታይ ዶናልድ ትራምፕ ከም ናይ ኣሜሪካ ፕሬዚደንት ኣብ ስልጣን ክሳብ ዝመፅእ ነቲ ኣብ ዩክሬን ዝካየድ ዘሎ ይኹን ኣብ ልዕሊ ራሽያ ዝኾነ ይኹን እገዳ ይገበረ ስጉምቲ ወሰደ ኣፅዋር ብፍሉይ ክዕጥቕ ኣይፈተነ ስለዚ ንዶናልድ ትራምፕ ኣብዚያ ሞሜንት እዚኣ ፑቲን ክኸስሮ ኣይደልን እዩ ካብኡ ንላዕሊ ግን መን እዩ ዘገድሶ ህንድን ቻይናን እዮም ዘገድስዎ ካብኡ ንላዕሊ ከም ዘገድስዎ ግን ከፍልጦ ኣይደልን እዩ ዋላ እኳ ኩሉ ተግባራቱ ንዑ ዝመስል ተኾነ ብቓላቱ ጥንቁቕ እዩ ሕጂ ንመለስ ኣብታ ኣዘራርባ እዚ ድማ ፖለቲካዊ ብልሒ ዲፕሎማስያዊ ብልሒ ዝበሃል እዚ እንታይ ይብላ ኣሎ ምስ ህንድን ቻይናን ብቐጥታ ክራኸብ ይኽእል እዩ ኣብ ቻይና እዩ ድማ ዘሎ ስለዚ እንታይ ዝብሎ ዘሎ ዶናልድ ትራምፕ ወይ እውን ኣሜሪካ ንህንዲ 1.5 ቢልዮን ህዝቢ ዘለዋ ንቻይና ኣዝዩ ዓበ ሃገር ናይ ኣሽሓት ዓመታት ታሪክ ዘለዎ ኩርዓት ዘለዎ ብዙሕ ብድሆታት ዝሓለፈ ብዙሕ ንልኡላውነቱ ይኹን ንናፅነቱ ይኹን ንቁጠባዊ ሓርነቱ ብዙሕ ፀገማትን መሰናኽላትን ኣይጠቕሶን እዩ መሰናኽላት ድማ ካብ ምዕራባውያን ሃገራት ዝመፀ ብቐንዱ ነዚ ሓሊፎም ኣብ ከምዚ ደረጃ መፂኦም ዘለዉ ሓፊልካ ክቐፅዓኩም እየ ከንበርክኸኩም እየ ታሪክ ክሃርመኩም እየ ከምዚ ክንገብረኩም ኢና ክንቅርቅረኩም ኢና ዝብል መፈራርሂ ቃላት ክትጥቀም ከለኻ እቲ መራሒ ኣብዘን ሃገራት ዘሎ ኣብ ክልቲአን ሃገራት ዘሎ ብፍፁም ክቕበሉ ኣይክእሉን እዮም ስለምንታይ ምስቲ ታሪክ ናቶም ኣመፃፅኣ ናቶም ቅድሚ ሕጂ ዝነበረ በሰላውን ስለ ዝዘክሮም ካልኣይ ድማ ህዝቦም እውን ኣይቀበልዎም እዮም ምሳኻ ክመሳሰሉ እዩ ዝብሎ ዘሎ ስለዚ እንታይ ዝገብር ዘሎ ንናሬንድራ ሞዲ ብፍላይ ንህንዲ እዩ ንህንዲ ጥራይ ኣይኮነን ዝነግር ዘሎ ነቲ መራሒ ብህዝቡ ደገፍ ክረክብ ከም ዝኽእል ወሲንካዮ ዘለኻ ህዝብኻ እውን ክብሪ ክስምዓሉ ዝኽእል ውሳነ ስለ ዝኾነ ኣይትንበርክኽ እዩ ዝብሎ ዘሎ ብኻልእ ኣገባብ ድማ ንዶናልድ ትራምፕ ተጠንቀቕ ትኸዶ ዘለኻ መንገዲ ንህንዲ ፃቕጡ ትገብሮ ዘለኻ ከዋፃእካ ኣይኮነን እዩ ዝብሎ ዘሎ ስለዚ በዘን ዘረባ እዚኣተን ጥራይ 5-6 ዑፍ ያህሪሙ ዘሎ መጀመርያ ንዶናልድ ትራምፕ ኣብ ከባቢኡ ዘለዉ ሪፐብሊካን ይኹኑ ዴሞክራትስ ናብ ህንዲ ትኽተሎ ዘለኻ ሓደገኛ ውሳነ ይብልዎ ኣለዉ ንህንዲ ኣብ ዙርያ ቻይና ትድርብያ ኣለኻ ይብልዎ ኣለዉ ንሱ ግን ንህንዲ ረኺቡ በዚ ሕጂ ዘለኹም መቀፅሉ ክብሎም ቀኒ ይፍሉጥ እዩ እዚ እንታይ ግን ይብሎም ዶናልድ ትራምፕ መሊሱ መቕፃዕቲ ገይሩ ንህንዲ ፈሪሆም ካብዚ ሕጂ ተበጊሶሞ ዘሎ ምስ ቻይናን ራሽያን ንድሕሪት ንኸይምለሱ ንዶናልድ ትራምፕ ኢንዳይሬክትሊ ዘጠንቅቆ ዘሎ ንረብሓኻ ንሱ ይፅቡቕ ይብሎ ኣሎ በቲ ተገምፂሉ ግን ምስ ቻይናን ራሽያን ዝገብርዎ ዘሎ ዝምድና ድማ ብቐረባ ምሶም ይሰርሕ ስለ ዘሎ ስለዚ እንታይ ዝገብር ዘሎ ንዶናልድ ትራምፕ ከም ዝምዕዶ ዘሎ ኮይኑ ስለምንታይ ህንዲ ነዚ ሕጂ ትወስዶ ዘላ ስጉምቲ ክትወስድ ትግደድ ከም ዘላን
መሊስ ኣሜሪካ መጠን ብዙሕ ፀቕጢ ዝገበረቶ ድማ መሊሳ ነዚ ሃገር እዚኣ ክትከስራ ምዃና ብርቀት እዩ ዝዛረብ ዘሎ ስለዚ ንማንም ከየቆጥዐ ወላ ንኣሜሪካ እውን ዘቆጥዕ ኣይኮነን እዚ ንዶናልድ ትራምፕ እውን ዘቆጥዕ ኣይኮነን ንህንዲ ድማ ዝያዳ ዘሕጉስ እዩ ህንዲ ወሲናቶ ዘላ ትክክል ንዕላማ ንታሪኻን ንዘለዎ ኩነታታን ዘንፀባርቕ ምዃኑ ዝገልጽ ዘሎ ምስ ቻይናን ራሽያን ዝገብርዎ ምስ ራሽያን ቻይናን ዝገብርዎ ዘሎ ህንዲ ድማ ትክክለኛ ውሳነ ምዃኑ እዩ ዝነግር ዘሎ ስለዚ እዚ ሓደ ካብቲ ብልሒ ናይቲ ዘረባ ኢና ንርኢ ዘለና ክሳዕ ክንደይ ባላንሲንግ ኣክት ስትራቴጂ ናትካ ብርቀት ትዛረቦ ቃላት ክንዲ ምንታይ ኣድማዕነት ክህልዎ ከም ዝኽእል ፑቲን ብተደጋጋሚ ኣብ ናይ ቃላት ኩናት ዝወዳደረ የለን እዮም ዝብሉ ወላ ኣሜሪካውያን እዮም ከም ዝብሉ ኣብ ቃላት ተጠንቂቑ ናይ ቃላት ጌጋ ዘይፍፅም መራሒ እዩ ተቆጢዑ ይኹን ካሊእ ይኹን ዘውፅኦ ቃላት ጥንቃቐ ኣለዎ መብዛሕትኡ ግዜ ድማ ንፑቲን ብቃላቱ ዳትስ ዋይ ምዕራባዊ ሚድያ ብፍላይ ኤሮፓ ናይ ራሽያ ሚድያ ክዕፆ ዝደልይዎ ክዕፆ እዮም ዝደልይዎ ጠቕላላ ናይ ራሽያ ሚድያ ናብ ኤሮፓ ክመፃ ይደልይዎን እዮም ስለምንታይ ፑቲን ብቃላቱን ህዝቢ ኤሮፓ ክእምኖም ከም ዝኽእል ፈልጡ እዮም and this is ብፍላይ ኣብ ዘበነ ጆ ባይደን ብንጹር ኢና ንሪኦ ነርና ናይ ራሽያ ሚድያ ናይ ፑቲን ዘረባ ብፍጹም ናብ ኤሮፓን ኣሜሪካን ንኸይመፅእ ኩሉ ዓይነት ዕፅዋ እዮም ዝገብሩ ነይሮም ኣይኮነን ነቲ ናይ ራሽያ ሚድያታት ዘይኮነሲ ንናይ ራሽያ ዘረባ ዘምፅእ ኣሎ ዝበልዎ ቻነላት ናይ ዩቱብ ይዓፁ ነይሮም ስለምንታይ ፑቲን ብዘረቡ ከመይ ገይሩ ክእምን ከም ዝኽእል ስለ ዝፈልጡ ኣብ ትምህርቲ እዩ ኣብ ናይ ፖለቲካ መንገዲ ጉዕዞ ናይ ፖለቲካ ክትሳተፉ ትደልዩ ሰባት this is a very big lesson ሰብ ክመሃረሉ ዝኽእል Just the colonial era is now over. They have to realize that they cannot use this tone in speaking with their partners. But ultimately, things will. እዚ ሓደ እዩ ካልኣይ ናይ እንግሊዝ ሚድያ ወይ ስካይ ሚድያ ዝበሃል ዝገበሮ ሪኣክሽን ካረዩ been on display. I mean, these governments always use these opportunities to show what they've got and that they ought to be taken seriously. And so they were showing their heavy MIRVs, multiple independently targeted range vehicles, ICBMs, which are the intercontinental ballistic missiles, and these are the sort of things that can reach any part of the world, really, the United States. They showed off their Air Force. That's the J-10, which has performed very well for India, actually, in the recent clash with Pakistan. And then the J-20s. The J-20s are the stealth fighters, a bit like the F-35 that we operate in Western countries, and the whole parade was designed to show both old and new equipment. So the equipment that we would expect them to have, those are J-20s going over the monument, through to some of the newer stuff. This is quite an interesting one. I mean, this is the new ዳርጋ ምዕራባዊ ዓለም በዚ ወታደራዊ ዓቕሚ ቻይና ዝቐረበቶ ሾክት ከም ዝኾኑ ካብ ቃላቶም ኢኻ ትሰምዖ ኖርማሊ ከቋናፅቡ እዮም ዝመርፁ ከናኣሱ እዮም ዝመርፁ በዓል እዚ ኮመንቴተርስ ነቲ ናይ ኣሜሪካ ወይ ናይ ኤሮጳ ዘይኮነ ኣፅዋራት ተቆናፅቡ ዝፍትኑ እዮም በት ናው ከም ዝበል ኣብ ካልእ ግዜ እውን ተቐጥዒሰ ነይረ ንናይ ቻይና ቴክኖሎጂካዊ ዘላ ወታደራዊ ዓቕሚ ክትናኣስ ምፍታን ንቻይና ይኮንካ ተናኣስ ነታ ንስኻ ትገልፀላ ዘለኻ ናትካ ክሬዲብሊቲ ኢኻ ተናኣስ ስለዚ ሕጂ እቲ ሚድያ ምዕራባዊ ዓለም ኣማራፂ ኣብ ዘይብሉ ደረጃ ይበፅሕ ንናይ ቻይና ወታደራዊ ጭዋዳ ቴክኖሎጂካዊ ጭዋዳ ከተናኣስ ምፍታን ንበዓልካ ስኻ እታ ዘላትካ ተኣማንነትን ተቐባልነትን በዓልካ ተቐብራ ከም ዘለካ እዩ ኮይኑ ምክንያቱ ሰብ ብዓይኑ ዝርዮ ዘሎ ብየማኑ ፀጋሙ እናረኣዮ ከሎ ናትካ ኮመንተሪ ከምፅኦ ዝኽእል ለውጢ የለን ስለዚ you better tell the truth ሓቂ ንኽትዛረብ ሓቂ ንኽዛረቡ ኣብ ዝግደድሉ ደረጃ በፂሖም ኣለዉ ሓደ ካልኣይ ስለምንታይ ሓቂ ክዛረቡ ይመርፁ ኣለዉ ንዶናልድ ትራምፕ ከፍርህዎ ይደልዩ ኣለዉ ዶናልድ ትራምፕ ዳርጋ መብዛሕትኦም ምዕራባውያን ሃገራት ብፍላይ ናይ ዩሮፒያን ዩኒዮን ፎሬን ሚኒስተር ዝተዛረበቶ ክነግረኩም እየ እንድሕር ንሕና ኦርጋናይዝ ክንከውን ዘይክኢልና ጌም ኢዝ ኦቨር ንዓና ኢላቶ ንሕና ኣብዚ ሕጂ ዘለናዮ ደረጃ ከምዚ ኣብ ሻንግሃይ ኮኦፐሬሽን ኣብ ቻይና ዝረኣናዮ ሕጂ ድማ ኣብቲ ናይ ሚሊተሪ ፕሬድ ዝረኣናዮ ነገራት ተሪእና እቲ ዘሎ ኩነታት ተደይ ተቐቢልናዮ እሞ ቀልጢፍና ኣካይዳና ክንቅይር ሞቢላይዝ ናትና ኣሰላልፋ ሕይልና ብሓደ ጥጠው ክንብል ተደይክኢልና we are done ya ilato todi tigay so there is no much akgbar zgal qaltifka lawti nay finland maraxu ተመሳሳሊ ርእይቶ ይብሎ እቲ ዘሎ ኩነታት ድማ ከም ንሪኦ ዘለና left and right ብየማንን ፀጋምን ክነዓቕ ዘይክእል ወታደራዊ ዓቕሚ ከም ዘሎ እዩ ዝንገር ዘሎ ሓደ ካብቲ ቫይራል ኮይኑ ዘሎ መልእኽቲ ወይ እውን ቪድዮ ድማ ከሪአኩም ስእሊ እውን ከሪአኩም ቅድሚኡ ግን እስከ ወገን ህንድ ዝተገበረ ኮመንተሪ ድማ ንርኢ ድሕሪኡ ስትራቴጂክ ንዛረብ ኢና Dominate headlines this week, first with the SCO summit in Tianjin, where it tried to position itself as a stable and reliable partner. And now with the Victory Day parade in Beijing, where China is flexing its military muscle. You may have seen the pictures already. China held a massive military parade today, the first of its kind in 5 years. And what was the occasion? The 80th anniversary of China's victory over Japan in World
بحفشة تي جلوبال ساوث زبحال بزنا تشاينا نجر تومن كو قدم زمارو زنبرو هنديهم كمارو زفتنو مغنياتنا أمريكا كحجوس خمس دليو سلس دليو but right now هندي التناراتيف شفت ناتهم بعبيو كبير له حركة بتي الزارة بارس زخين زلوا للعسرة طبعا بصراحة مش برحتنا هجرات تساتفوا نيرو الت political statement زبحال زلوا زنريو زلنا سيلي تشاينا التنزبار قزلا مستك على بوجن بوجناي دونالد ترامب زرع زنبر سيلي زيو نزيا بسيل زيا زبسحو سبات كسجرواينا نرزالنا انتي مالتي زي ناي تشاينا أجباب ناي بارتنر ناتا زلوان ناي أمريكا كتريو خلغا عبيد أجام كم زلوا أبفل اللي كم زلوين نرزالنا سلزي it is just the picture says it all يبلو تي أمريكا أنا سنتر أبزوريا أنا زبلكم تقبل تشاينا جن معرينا كلنا حنتي زعبا نعلمنا كايدا زحفوا امباسنا تشاينا بيرترا أوصي وازلون كريكم يتسنهي لابتنا يرترا مزوزحنا سلزي اتزلو كنتات بكل من قدي علمنا نتنا تشاينا مرحنة كتقبلوا مريج أخم زلوا ويكا دليت كم زلوا زر كنتاتنا نرزلنا so نسمع يا Korean leader Kim Jong-un. These two were the guests of honor, Putin and Kim. They flanked Chinese President Xi Jinping at the parade. The event was replete with symbolisms, clearly an attempt to channel Mao, the father of had a massive military, in terms of the People's Liberation Army. Today they showcased a modern fighting force. زنريو زلنا ججف وتدرا عقمي حتى كابتي نائزي كدان تقدين وزن برابزياك ملسلكم تا كدان زياد تقدين وزلو كدان درينا يا ناي ماو ناي قدم مراحيناتهم زنبره ناتو كداني تقدينو بريزنت شي تعلاما دما نتي نسوزا زنقض علاما نمتكبار يقضو خمزلون ابتغزيتي ولا كوا ججف وتدرا عقم تنبرهم تكنولوجيكا عقم نايت سراويت جنازي دخل من تعوتن سلازنبره كم تزدلي ينتبارق عين برا لو مجن أب أسرع حمشون تشاينا حيال وتهدروا عقمي بتكنولوجيا دما تزرق وتهدروا عقمي أب قريبات لزلا درجة كون كله نتي حلمنا تشاينا وين ويكا حلمنا ما أوز نبرزيا تاسلي تا كلام لك نسوس غدنا نبر نتا حلمنا ما أو أبونا إذا مودرن تشاينا تبهال إذا زما عجز الله تشاينا أبو أزبال ما أوز دانجيو نوعو نايتنو سوزون قد حلمي أنا يتبرر له بمبال بريزنت شي كابتن تشنا 14 أبيلو أبسلطان كاب زمس جميرو 14 جميرو حدا كابتي حيال هاجر كن كون بحرقينا بمسرته وتهدروا عقمناتنا حيال كونالو تكنولوجيكا عقمناتنا حيال كونالو نزيان مقدار دما بزح نجر كابتن لمود زخد وزن بر من قدي تغيروا لهم قدام يتسقوا تدوسدا أبكالك زي بزح زي تغيير لهم كدقم زلوي بريزنت شي أبسلطان مسمس بزبرت أشرح لما جمر أنتايو بلشو نام طفا نسوب سلطان كما تقول لاب تشاينا بلشونا سراوري سديد نيرو تلا ما دما امريكا بتاع ميحتو تقمالو بلشونا تشاينا حيال هاجر حيال منقس نخيكون ببلشونا تصاوتل نيرا بريزيدنت شدما كاب مسرتنا بوليتيكا وغزوناتو صرا بلشونا سلازي مسئيل ابت مجمريا حيال زخونه سقمتي أنصار بلشونا غيدو معربايان هاجرات كتاكو عليهم جميرهم سلامتاي كامبانتاتنا أمريكا نيروبان أب تشاينا بزي بلشونا سرح كبيدوهم سلازي نبره نتبرشونا تطفوهم جمرة نيب حق تصوري مراحم تسيوهم كل ويدا ميرهم تحريا تردياتهم دنقويلا تردياتهم تابلشونا زعطوا زلو نا أمريكا نا CIA نا أمريكا أجنداتات نمسلات من قد كم زعطوا زلو مستردهم ديكتاتور كل وجه جميرهم برمجمرة كتاكو عليهم جميرهم اتزبالة مراحيك بهالجمير سلازي انتايكا غيرو نسو نتنا تشاينا حيال بوليتيكاوي وتهدراون تكنولوجيكاون بوليتيكاون أقاوما بعالم كم تصندح رخينو أبسلطان ستوى سنة جزية كلوا كم زلوا تديلي بزخوني يكون دراما جيرون كابسلطان كأليون كدربيون كم زخوني ترديو بوليتيكاو ستراكشر نيتاغرا محيشو نتي تشاينا كنت بس حزلوا الرعاية نعوز وسد تشاينا كابتن تناتون بوليتيكاو كايدالو مستناي قربت انتوا كايداناتون بزق ادو منقدي كاب مست تاريخومن مستزبوم بزخيد منقدي اقانيو ازلو من ريو زلنا مستنكراوي ميراكلوس يمزبلو مستنكراوي كات امراتاو درجه قطباون بوليتيكاون وتحدراون تكنولوجيكاون حيلي كمزنا تشاينا اب تاريخ ترايون تسمعون يفلتني ابوشت 4 عامات هذا دخا هاجر سوبر باور ناي عالمنا كون ترى يفلتني it takes a long بزح عامات يزيد لك حيال قطبه حيال تكنولوجي حيال حزبي حيال وتحدراو عامك تهنص
ናይ ቻይና ግን መስተንክር ጥራይኻ ኺልካ ትሓልፈቶም that's why ድማ ከም ሓደ ኢንስፒሬሽን ክውሰድ ዘሎ ምንታን ንዑ ብምርኣይ ናብ ዝለዓለ ደረጃ ክንከይ ቻይና ምሉእነት ኣለዎ ንኣብነት ወታደራዊ ዓቕምናቶም ክበሃል ከሎ ብሓይሊ ኣየር ሓያላት እዮም ሓደ ብሓይሊ ምድሪ ሓያላት እዮም ብሓይሊ ባሕሪ መወዳድርቲ የብሎምን መራኸቦምን ካልእ ቴክኖሎጂናቶም ስለዚ ላይክ ብዝኾነ ይኹን ብድሮናት ቴክኖሎጂ በዚ ሕጂ ዘሎ ድማ መወዳድርቲ እውን የብሎምን ዶሚኔት እዮም ዝገብርዎ ስለዚ the goal is China is unstoppable force ኢልዎ ባዕሉ ንቻይና ጥጦ ከብል ዝኽእል ሓይሊ ከም ዘየለ ምናልባት ቅሩብ እቲ ወታደራዊ ዓቕምናቶም ክትገልጽ ከላ ብቓላታ ክንሰማ which is very interesting Just stay updated. But the scale was staggering. 10,000 troops marched in Tiananmen Square. There were more than 100 aircraft and hundreds of other weapon systems. This includes conventional weaponry and advanced tech, from air defense lasers to stealth fighter jets, anti-ship missiles, undersea drones. Like I said, most of it is not battle tested, so take China's claims with a pinch of salt. They even showcased robot dogs. That's right. Beijing's new soldiers are robot dogs. ንሪኦ ዘለና ሓያ ሓድሽ ወታደራዊ ዓቕሚና ንርኢ ዘለና this is going to be of course it's scary ደሰንብድ እዩ ግን እስከ ደሓን ቻይና እዚ ገይራ what about America እንታይ ይብልሉ ኣሜሪካ this sort of tectonic changing of plates as it were when it comes to sort of geopolitics Sure, and I think that's exactly the right question because parades are symbolism. They're about showing, seeing who shows up and what shows up, the kinds of equipment. But does China have the ability to step in and play the role, or the interest in playing the role that the United States has played for the last decades? I think. እንታይ እዩ ትሕቶ ዘሎ ንሪኦ ዘለና መሰረታዊ ስርበትኻዊ ለውጢ ክገብር ዝኽእል ኩነታት ናይ ጂኦፖለቲክስ በፂሕና ከም ዘለና ኢና ንርኢ ዘለና እዮም ዝብሉ ዘለዉ ነዛ ስእሊ እዚኣ ዓበይቲ ፐብሊኬሽንስ ናይ ኣሜሪካ ሚድያ መፅሄታት ወታደራዊ ውድድር ናይ ቻይናን ኣሜሪካን ዳርጋ ኣሜሪካ ተቐዲማ እያ ኣብዚ እዋን እዚ ንቐድሞም ኢና ንብል ዝነበርና ዘረባ ክንገጥፎ ኣለና ዝብል ዘረባ እዮም ክጥቀሙ ጀሚሮም ዘሎ ዓበይቲ ፐብሊኬሽንስ ስለዚ the game is now ወይ ማዕረይ ወይ ቻይና ቀዲማትና ላይ ኮይኑ ዘሎ እንድሕር ኣብኡ ደረጃ በፂሓ ዝመፁ ዘሎ 5 ዓመት 10 ዓመት ቻይና ንኣሜሪካ ክትቅድማ ኣይኮነን ትገይም ኣፀቢቓ ክትሓልፋ እያ because China is still ገና ኣብቲ ደረጃ ናይ ኣሜሪካ GDP per capita ናቶም ፍርቂ ናይ ኣሜሪካ እዩ ዘሎ እንታይ ማለት እዩ ኣብ ናይ ኣሜሪካ ዘላቶ ደረጃ ናይ ቁጠባ ኣብኡ ክትበፅሕ እንድሕር ኮይና ቻይና 2-3 ዕፅፊ ቁጠባ ናይ ኣሜሪካ ኮይና ኣላ መን ከምኡ ኢሉ ኢሎን ማስክ ንቻይና ኣሜሪካን ቻይናን ክወዳድሩ ይኮኑን ኢልዎም ቻይና ጀስት ብስ ሕዝቢ ስለ ዘለዎ ናይ ቻይና ዕቤት ገና ኣብቲ ኣሜሪካ ሕጂ በፂሓቶላ ዝበሃል ዘሎ ቁጠባ ብህዝቢ ክምቀልከሎ ደረጃ ክትበፅሕ ከላ 3 ዕፅፊ ቁጠባ ናይ ኣሜሪካ ወይ ገለ ሒዛ ኣላ ማለት እዩ ስለዚ the game is ሓንቲ ግን ኣብዚኣ ኣላ ሓንቲ ዘረባ ኣብዚኣ ተሓቶ I think this is ታናይ መወዳእታ ዘረባ ኣገዳሲት ማለት እዩ speak sort of military assets military investment tactics going forward so I'm going to leave that just for the moment because I do want you to speak to whether you believe that the US has a clear China strategy at present. Former Congresswoman and defense expert Jane Harman has told CNN that she thinks there is no US strategy towards China at this point just tactics. Just have a listen. I don't think we have any strategy. I think we have a series of tactics which shift on the day. And I think foreign leaders understand this. They don't want Trump to hate them, so they play him. She has a long-term strategy to supplant the liberal world order with a Chinese world order. And he's playing Trump beautifully. Everywhere we leave, he goes. Think Africa. سنتات بلادلا أمريكا زي كونغرسومانيا سوري ቻይና ኣሜሪካ ዝኾነ ፖሊሲ የብላን ትብለላ ኣሜሪካ ሓደ ኮምፕሬሄንሲቭ ንኹሉ ዘማእከለ ስትራቴጂ የብላ ንቻይና ንክትቅድማ ታክቲክስ ኣለዋ ነዚ ዶ ቺፕስ ዶ ክንቋፀር በዚ ዶ ክንገብር ታክቲክ እምበር ስትራቴጂ ማለት አንውሑ ድሕሪ 5 ዓመት ኣብዚ በዚ ክንሓፅሮም ኢና ድሕሪ 10 ዓመት በዚ ክንገብሮም ኢና ኢሉ ንዓመታት ዝቕፅል ስትራቴጂ ደረጃ መንግስቲ የብላ እሱ ድማ ይትውጥቀ ደምፃ ዘሎ ምክንያቱ ኣሜሪካ ንቻይና እንታይ ክትገብራ እያ ትደሊ ዘላ ንፁር ኣይኮነን ዘሎ
ولا ونكو كنسعرينا تدبل نيركا بخامي يلكا استراتيجي بتاولا كلوا كالو سلازي اتي امريكا تخدو زلا ننفسا اب سعرات كتودق امبر كسعراي تخلني زبل زربا هذا كابتي ابنا امريكا سيركل زليو ولا تكسبرت نزا زربا زيا تقبلوا زبا ملسدما it just reflects not reality. The liberal world order with a Chinese world order, and he's playing Trump beautifully. Everywhere we leave, he goes. Think Africa. What are your thoughts? Yeah, it's hard to argue with that. مالت كابزن العلى وصاي حدش حبريتا كتبلو تخل منقد كم زي اللي I mean it is just obvious be focus the Mac and Rio just I want to give you all the sides ever been at an event together. And President Trump reacted to it this way on Truth Social, saying, "May President Xi and the wonderful people of China have a great and lasting day of celebration. Please give my us here at home and the Western world overall." I love that message. He says, "I'm watching you." And we have not seen the leaders of these three countries together in 66 years. So with Xi there in the middle with Putin and Kim Jong-un, Xi is towering over world leadership. But Carly, all three economies are in trouble. They have a great military display going on, but our military is more important. But it tells you that this Russia-China alliance and their friends, North Korea, Iran, are a major menace to the United States. We have got to keep our بخلو زغابتين بيزنا دونالد ترامب ميديا يو كم نريو زلنا الزين نريو زلنا كونتات أمون جزين ناي تشاينا عقمت رايدي كون ست بلوك نسا غيما تزلا بزوري عزلو نأمريكا تزلا علين تزغابدن بدهيو نابلتي تقول تزلا ناي لاست بيوروبيان يونيون دما نسمعيو. With concern, the EU's foreign policy chief, Kaja Kallas, said the optics were a wake-up call for the Western world. Looking at President Xi standing alongside the leaders of Russia, Iran, North Korea in Beijing today, these aren't just anti-Western optics. This is a direct challenge to the international system built on rules. And it's not just symbolic. Russia's war in Ukraine is being sustained by Chinese support. These are realities that Europe needs to confront. كم نريو زلنا انتهم زبل زلو أوروبا زي كاب تشاينا درانا سئلتات ترى سئلتات هيكون نزي عب بدهاب قدمينا تغتيرو خمزلو راشا عب يوكرين تقبرنا زلا كونتاتون انت عين الدقف بدحريا كمزلو ينصرلنا له سلازي نزر إيخا سقمت تداي وسيدنا the game is pretty much over يا تبدلا سلازي أوروبا عب بدهو عب قدمينا تغتيرو له زي سمع زربايا تزارب زلا and that is pretty much اتملغتي كم حلالف زلي زلو حنتي كابتي زينات وصي لنا نب America to the Middle East. Escalations between Israel and the Houthis continue this week, as Houthi forces said they hit a cargo ship linked to Israel with drones and a missile in the northern Red Sea on Tuesday. Now, this is the latest in a string of attacks over just the last few days, and the Houthi كم نريد لنا يمن دما بوغن حوتي مدكعة تابع المراقب ناب إسرائيل قصن زن كراز بلا مدكعتي يغطل كم زلون كمون مساعلاتنا بإسرائيل قصوا ميتكوسهم زلو يزن زلون سلازي حوتي دحري حدا جنيا مدكعتنا إسرائيل ني برايم مينستر ناتو من كابينة ناتو من مقتالو كل زك عالم كجبرو مخانو من كمون حياة مدكعتات ناب إسرائيل كم زن قادون إسرائيل كم زهرمون وكانت تزاربو بمن قدي IDF وتوهبا ملسجن قبل السعودية خلونا تميسايلات تطوق قبل خمس خالي زن زلو سلازي تي أبكي بحري أبزوري أنا زجبر زلو يمن حوتي أنصار إسرائيل كم دمانة أمريكا بلوك انت قبرو زلا منقصقاس بزحية لنا هري قصر كم زلون الزد ما نتزوبانا تتأماتي تي ريسك ليفل نايتي بحري نتناي مسمر ناينقدي أبز قادة درجة يوصدلو الزمالة الدماء متتتاونا أمريكا كالي نقرات عتي تواصلو زلنبر متتتاوناتا علاماتات ناتا نقصل أبت زبانا جلوا أجنداتات ناتا أبزل على درجة نقص راح يزقبر زلو كم دريو زلنا حوتيس أوش إسرائيل علاماتات كم زهرمية مزنوغرو زلو إسرائيل جن أوش أب كم زتوقسو حوتي جن أمريتهم كي بسحة كم زم كانوا ويزن قرزلو الزمالة الدماء إسرائيل أبزوانزي قبل علتها بغازات تقبرو زلت رايدي كونس كابا حليفة مسحوت زقبر زلو بمعدو زقبر زلو متقاسات أبزل على درجة بس في كم زلون إذا دما نعنا بفلاينتهم أبتكباب أبتزوبات نزلنا it's a very very serious threat and كم إرترايان كوينا هنريو قلنا كأي بحري قربونات لزغونا نعنا أصبغو سلواز اللويو إرترا ناي رقات بوتا كتكوننا حسبت كلا أبكون النتجن كابز رقات زي زوج مغنيات بزح مغنياتات نرلنا and this is a very very sad reality
نبتي ناي مودة تازينا ناي international media مسكاري حانتي نقولنا كتاكم تخل حبريتا ترايكب single day. A year ago, Jamie Dimon was saying, we're not going to touch cryptocurrency, and now they're probably running at digital assets faster than anyone. You see what BlackRock's doing. You see, as I mentioned, what Schwab's doing. You see what nation states are doing. You see what states in this country are doing. Look what Texas just voted on, right? In their legislature, literally being able to custody Bitcoin on their balance sheets, right? So all of a sudden you've got all these cracks in the dam that are breaking. The people who get in now are the people who are getting in early. I believe that with all of my soul. And إذا تريد لهم إريك ترامي زبال ودون دونالد تراميو ناي ريل استيت دا دونالد ترامب بمن تايم زفلتو ناي هوتيلاتن ناي جزاوتن بيزنس يزلو نعمتها زغطلو ملو عد ميو دونالد ترامب وينيرو لومي زعبا جزا بيزنس كزارو يتسمعهم نيها why they have changed ناي جزا بيزنس كاسيلي زهبت مكة ناي كريبتو بيزنس كن أبعتيهم سلوزلو سلسة بيزنسات جيرو مالو بمولو دما ناب ستوك ماركت أمتيهم مالو سلازي زيوم سبات زياتهم زقبرو وزلو أبوم بريزنتيو أبوم بريزنت دما نتا سلطان تتقيمو بوليس ناي كريبتو زبالو كله صبغ يقبرلو وقمت قالو ات كريبتو نلعل زخيد زلو كاف زيرو استبقى سيكونن جينا حدا عمد ما يقبرنا له سلازي listen to these guys زيوم سبات زياتهم ربح بتاع مزقود سوميم جنزب زفلتيهم نصوم زقبرو وزلو بعق مخم بنيش درجة كتقبرو انتو جميركم you will be صبغ زخانة وتسيد كترابو تقوليهم درو رخيبنا لنا دونالد ترامب كاف زمت راي 7 زنبرك 6 5 زنبر بيتكوين already لعلميتن 10 تخلتن 10 شح ابصحي ولو كابز عجز له دما نامي ناب 300 شح ناب مليون كبصحي يزبحال سلازي ناتكم مزنعات غيركم بتخكل منقد نتي منقد تختلوا يتحساسبكم مخنياتو ناي حدا فلوي مدرخ سلازلنا نتعدل كتقوم لك صغيرك حلفك يبلو نابلكو ናብዞባናት ኸይድ በዘመኑ ገናና የነበረውን የአዶሊስ ወደብ ጨምሮ የተለያዩ ወደቦችና የባህር በር ባለቤት የነበረችው ኢትዮጵያ ከቀይ ባህር በቅርብ ርቀት የምትገኝ የባህር በር የሌላት ሀገር ናት። አሜሪካ፣ ቻይና፣ ሩሲያና ሌሎች የአውሮፓና የእስያ ሀገራት ረጅም ርቀት ተጉዘው ቀይ ባህር ላይ የጦር ሰፈሮችን፣ የባህር ኃይል ወደቦችንና የአየር ኃይል ማሰልጠኛዎችን ሲገነቡ ከባህሩ በቅርብ ርቀት የምትገኘው ኢትዮጵያ የበይ ተመልካች ሆናለች። የባህር በር ቀጠናው ካለው ጂኦፖለቲካዊ ተፈላጊነትና አስተማማኝ ሰላምና ደህንነትን ከማረጋገጥ ከም ዝንሪዮ ዘለና እዚ አጀንዳ ናይ ባሕሪ ዝብል ብሃገራዊ ቴሌቪዥን ሓደ ካብቲ ቀንዲ አገዳሲ ናሽናል ኢንትረስት ስለ ዝብልዎ ዘለዎ ብኡ ዝገብርዎ ዘለዎ እዩ። እቲ ዘረባ ድማ ዳርጋ ሙሉ በሙሉ ኣብ ኢሎጂካል ነገራት ኢራሽናል ነገራት ዝተበርኮሰ ስለምንታይ ቻይና ራሽያ ከምኡውን አሜሪካ እንታይ ክገብራው መፅኦም ኣለዉ you can think about that ኣበይ ኣለዉ እዞም ሃገራት እዚኣቶም ኣብ ውሽጢ ካደ ይኮንጉን ዘለዉ እንታይ ገደሸካ ኣብ ቀይሕ ባሕርን ገለን ኢልካ ክትግዕር ትፍትን ውሽጢ ሃገርካ መን ተቆፃፂርዎ ዘሎ ሉክ ኣት ኤምባሲ ናይ ኣሜሪካ ናይ ራሽያ ናይ ቻይና እንታይ ይመስል ቁጠባ ናትካ መን ድራይቭ ገብረሎ ቻይና ንበይና 14-15 ቢልዮን ለቂሓ ትካላ ኣሜሪካ ድማ ቃል በቃሉ ንዘመናት ተቆፃፂራ ትካላ ራሽያ እውን ክትከፍሎ ዘይትኽእል ደረጃ ዕዳ ሂባ ትካላ ስለዚ ንመን እዮም ለባማት ክፃወትሉ ዝፍትኑ ዘለዉ ድሓርካስ ጅቡቲ እዮም ዘለዉ እዞም ክልቲኦም ቤዝ ናቶም ዝዓበየ ድሕሪ ኢትዮጵያ ማለት እዩ ቤዝ ናቶም ኣብ ጅቡቲ ዘሎ ኣብኡስ የለካ እንዲኻ ስኻ የለኹም እንዲኹም ንስኹም እንታይ ስለ ዝወረደኩም እዩ ብፍሉይ ካብ ርሑቕ መፅኦም ኣባና መፅኦም ካብ ርሑቕ መፅኦም ኣብ ኤርትራ እኮ ይኮኑ ቤዝ ሒዞም ዘለዉ ስለዚ እዚኦም ሰባት እዚኣቶም እቲ ህውተታ ናቶም ደይመደይልካ ነቲ ታሪክ ምዝንባዕ ነቲ ህዝቢ ድማ ስምዒታቱ ንምትንካፍ ዘሎን ዘየሎን ነገራት ኣተሓሒዝካ ድማ ከመይ ጌርካ ኣጀንዳ ናይ ባሕሪ ንቅድሚት ትደፍኦ ኩሉ እቲ ዘረባ ድማ ናብ ኤርትራ ዘቕንዐ ናብ ኤርትራ ገፁ ከም ኣጀንዳ ዝኸይድ ዘሎ ኤርትራ እውን ነዚ ብኩሉ መንገዲ መልሲ ክትበሉ ጀሚራ ኣላ እያ ፅቡቅ ድማ እዩ ምክንያቱ ነዚ ዝገብርዎ ዘለውን ዝብልዎ ዘለዉ ነገራትን ሸለል ኢልካ ክትሓልፎ ይትኽእልኒ ኢኻ I'm really happy መንግስቲ ኤርትራ ነቲ ኩነታት ዝግብኦ ክብሪ ሂብዎ ከም ዘሎ ዝግብኦ መልሲ ክቦ ጀሚሩ ከም ዘሎ ሓደ ካብቲ ዝህብዎ ዘለዉ መልሲ I'm gonna give you this one ኣብ ሶሻል ሚድያ ሪኢኹሞ ትህልው ኢኹም ተደራኹሞ ድማ እዚ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከምኡ ድማ ነቲ መልእኽቲ ተቐቢላ ድማ ኣምባሳደር ሶፊያ ተስፋ ማርያም ክልቲኦም ካብ ሓድሕዱ ዝምርትዕ መልእኽቲ ሂቦሞም ኣለዉ እዚ ድማ ኤግዛክትሊ ኤርትራ ክትገብሮ ኣነ ከም ብውልቀይ ከም ዜጋ ክሪኦ ዝደሊ ነገር እዚ ከምዚ ዓይነት ግብረ መልሲ ኢና ንደሊ ዘለና ስለምንታይ እዚ ነገር እዚ ገለገለ ሰብ ኣለዉ ከም ድሌቶም ደይዛረቡ ዝብል ዘረባ እዚ ኣብ እንዳ ስዋ ወይ እንዳ ሻሂ ዝዝረብ ዘረባ ኣይኮነን ናራቲቭ እዮም ሼፕ ዝገብሩ ዘለዉ ናራቲቭ ማለት ድማ
ኣተሓሳስባ ናይ ሃገራት ኣተሓሳስባ ናይ ህዝቢ እዮም ዝሰርፁ ቅርፂ ዘትሕዙ ዘለው እንድሕር ሎሚ ዘይመሊስካ ፅባሕ ንጎ ዓለም ኣንፃርካ ዝኾነ ይኹን ዓለም ለኻዊ ሕጊ ክጠሓስ ከሎ ሓደው ከተተባብዖም ትኽእል ሓደው ሕጊ ክትቦም ትኽእል ክትሕግዞም ትኽእል እንተዘየለ ድማ ንዓኻ በዓሉታ ጥራይ ክፀልወካ ዝኽእል መክሰብ ዝበሃል የብልካ ስለዚ መንግስቲ ኤርትራ ነቲ ኩነታት ኣንቢቡ ይምልሰሉ ምህላው ሓደ ካብቲ ኣነ ክሪኦ ዝደልዩ ናይ ብሓቂ ድማ ፅቡቅ ነገር ኢለ ኣለኹ እንታይ ኢሎም መሊሶም ኣለው ኣብዚ እዋን እዚ ደይመደይልካ ነገራት እናበላሸኻ ወይ እውን ቀስቃሲ ዝኾነ ነገራት ብዝርአ መልክዕ ዳርጋ ብዝደጋገም መልክዕ ክግበር ንርኢ ኣለና እዚ ድማ ኣፀያፊ ከምኡ ድማ ናይ ኤርትራ ጥንታዊ ታሪክ ኣበላሺኻ ፀያይቕካ ናትካ ፀብለልትነት ብዘለዎ መንገዲ ሜዲቫል ኤንድ ሞደርን ሂስትሪ ባይ ዝያዳ ንመን እዮም ከዓ ኣብዚያ እውን ፅቡቅ ዘረባ I know they know those things ግን ህዝቢ ስለ ዝገልፅ ዘለኹ ብልፅግና ዝገብሮ ዘሎ ፕሮስፐሪቲ ፓርቲ ግን ኦር ነቲ ፕሮስፐሪቲ ፓርቲ እንታይ ኢሎም ገሊፆም ኣለዉ ፖትሚኪን ፓርቲ እንታይ ማለት ምዃና እዛ ቃል እዚኣ ከርእየኩም እየ choose your pick prosperity ዲኹም ትብሎ ዋላ እቲ ሓንቲ ካልኣይ ትሽሚቦማ ዘሎ officials and trolls these days ብዝኾነ the street arguments political hogwash so to speak are too boring and fallacious እቲ ዝግበሃል ዘሎ ዘረባ ዝደጋገም መትሓዚ ዘይብሉ ደይመደይልካ መሰልቸውን በገለ ደረጃ ክትሪኦ ከለኻ መደናገሪ ዘረባ እቲ ኣብ መወዳእታ ዘለ ድማ ብፍላይ እዛ ናይ መወዳእታ ብሽማ ጠቂሶም ይዛረቡላ መላው ድማ ደስ ኢሉናይ ብዛዕባ ሪፈረንደም ናይ ኤርትራ ዝገብርዎ ዘለዎ ዘረባ ተርጀምሉ እዚኣ ዘረባ እዚኣ ናይ ብሓቂ ኣገዳሲት እያ ምክንያቱ ሪፈረንደም ናይ ኤርትራ ለንቀነቲ ጀነራል ገመቹ ዲ ዋላ ድሙቹ ዝብልዎ መፅኡ ዝበሎ ኤርትራ ናፅነታ ዝረኸበትሉ ምክንያት ቅቡል ኣይነበረን ትንዑ ዘፍቀደ ናይ መሰጋገሪ መንግስቲ ስልጣን ኣይነበሮን መን ኢሉካ መንግስቲ ናይ ኢትዮጵያ ኣፍቂድልና በይናይ መንገዲ ነዚያ እዮም ፅቡቅ ገይሮም መሊሶም let us underline for the obtained time the following fundamental history international law 101 ስለዚ መጀመርያ መበል 10 ግዜ ዘይኮነ መበል 100 ግዜ ልዕልዩ እውን ነዚ ጉዳይ እዚ ደጊምና ነንፅሮ ኣለና ነቲ ታሪክ ብፍላይ ድማ ዓለም ለኻዊ ሕጊ ብዝግባእ መንገዲ ክገልፁ ማለት እዩ መጀመርያ ኤርትራ's right of decolonization ኤርትራ ልክዕ ብመንፅር እቲ ናይ ኣብ 1945 ዝቆመ ሕቡራት መንግስታት UN ዝበሃል ኣብ ትሕቲ መግዛእቲ ዘለዋ ታሪኻዊ ናይ ሃገር ታሪክ ዘለዎን ሃገራት ድማ ናፅነተን ክረኽባ መሰለን ከም ዝኾነ እዚ ማለት ድማ ብምዕራባውያን ሃገራት ዝግዝኣ ዝነበረ ሃገራት ናፅነተን ክረኽባ ከም ዘለወን ስለዚ ኬንያ ከም ሃገር ናፅነታ ክትረክብ ተኮይና ታንዛንያ ክትረክብ ተኮይና ሱዳን ክረክብ ተኮይኑ ሊብያ ክረክብ ተኮይኑ ሶማልያ ክረክብ ተኮይኑ ኤርትራ ድማ ኦብቪየስሊ ካብ ካልኦት ድማ ብዝለዓለ መንገዲ ኤርትራ ናፅነታ ክትረክብ ይግባኣ ነይሩ እዚ ግን ብሰንኪ ኣጀንዳታት ብፍላይ ድማ ናይ ኣሜሪካ ናትና ረብሓ ልዕሊ ረብሓ ናይ ህዝብን ልዕሊ ሞራላዊ ግዴታን ልዕሊ መሰል ናይ ህዝቢ ኤርትራ ስለ ዝረአ ንኤርትራ ጠዋዊዮም ሸናኺሮም ኣብ ትሕቲ ኢትዮጵያ ኣብ ትሕቲ ድሕርቲ ኢትዮጵያ ብቁጠባ ይኹን ብምዕባለ ይኹን ብኩሉ መንገዲ ምስ ኤርትራ ኣብ ሓምሳታት ዘይትወዳደር ኢትዮጵያ ምስኣ ፌደሬትድ ክትከውን ዝገደድዋ እዩ was remain inalienable and exclusive national political prerogative that is okay እዚኣ ሓንቲ ንኤርትራ ዝተገበረ ግህሰት ከም ዝነበረ this cannot be vetoed by or repair the endorsement of any other country or international body ስለዚ ናይ ኤርትራ ሉላውነታ ንክትረክብ ናፅነታ ክትረክብ ዝግባእ መሰሊ ነይሩ እዚ ድማ ካልእ ሃገር ወይ እውን ጎረቤት ሃገር ድዩ ርሑቕ ዲ ቀረባ ዲ ስለ ዝፈረመን ዘይፈረመን ዘይኮነ ግቡእ ናይ መሰልና እዩ ነይሩ ቁፅሪ ክልተ ኣብ 93 እቲ ዝተገበረ ሪፈረንደም through unilateral choice conducted through the unilateral choice and decision of Eritrea in accordance with established modalities ስለዚ ኣብ 93 ዝተገበረ ሪፈረንደም ናይ ኤርትራ ናይ ብሕታ ውሳነ እዩ ነይሩ ንኢትዮጵያ ተፍቅደሉ ወይ እውን ተሓተሉ ምክንያት ኣይነበራን ስለምንታይ መሰል ርእሰ ውሳነ ስለ ዝኾነ ስለዚ ኤርትራ ንማንም ኣይሓተተትን it was not and could not be predicated to a prior consent endorsement or green light of the occupying power ስለዚ ንኤርትራ ወሪሩ ጎቢጡ ሒዝዋ ዝነበረ ሓይሊ ቀጠልያ መብራህቲ ወይ እውን ሕራይ ወይ እውን እሺ ምባል ናቱ ፍቃድ ኣየድልያን እዩ ነይሩ ስለዚ ኤርትራ መሰላ እዩ ሬፈረንደም ክገብር እንድሕር ኢላ ናታ ውልቃ ውሳነ ነይሩ ኤርትራስ remains in the words of መልስናትና ከም ወትሩ ግዜ በቲ ፕሬዚደንት ኢሳያስ ዝበሎ ዓዲ ዋዕሉ ዝብል ቃል ዛዚሞም ኣለዉ ነዚ ተቐቢላ ሶፊያ ተስፋ ማርያም እውን ሰፊሕ ዝኾነ ታሪኻዊ
was thinking of the same this morning. Zazi tina ato yamane gabra meskel melsi tasabbiya lek afu kam comment gera صفات زون نفس زخاله نوي حارسي Some in Ethiopia still believe ambition can redraw maps. لذي كم على بيز عم السلول أجندة مرحتي درجة دليتاتهم سي علم لخاوي حقن كارتاني علمن كأيرهم ناتهم كجبروز خلوا زدما بس حزب بس لزلهم ويون زين زنبرة تاريخ ناي أقسم له قالوا تقيسكا كالي نجار كجبر زغلين suddenly the race is the birthright. لذي كل تيز جبروز له هو تتاكم زغنة بقرا ببلو زغنة من قدي قالت أطلع and being كمدما access to the sea. Ethiopia somehow deserves access to the sea. That being landlocked is a historical injustice. That a coastal line is a strategic imperative to be negotiated. This is not foreign policy. It is cartographic wishful thinking disguised as a strategy. ስለዚህ كل ተአብዝ ብሎ ዘሎ ብዙሕ ዝብለና በመሬት ተዓፂና ኢና መተንፈስሲ ኢና ኢና ገለ ዝበሃል እዚ ናይ ወፃኢ ፖሊሲ ዘይኮነ እዚ ካርታ ናይ ዓለም ካርታ ናይ ሃገራት ንምቕያር ዝግበር ዘሎ ሓደገኛ አካይዳ ምዃኑ እያ ትነግር ዘላ። Unfortunately, once again, Ethiopia's military leaders are heard echoing the language of empire. June መራሕቲ ናይ ኢትዮጵያ ብፍላይ ወታደራዊ መራሕቲ ነቲ ንግስነት ናይ ኢትዮጵያ ኢምፓየር ወይ ንግስነት ንዑ ከተግብሩ ዝፍትኑ ዘለው ኢና ዝመስሉ ዘለው ኢላ This is not strategy, it is a delusion in uniform. ዝኻ ስትራቴጂ ዘይኮነ ህውተታ ከም ዝኾነ እያ ትገልጽ ዘላ። Dangerous provocations continue from the Prime Minister of Ethiopia. First, he claimed to have solved a centuries-old problem with building of a dam. Now, apparently emboldened, he believes he can solve the Red Sea issue with the same hubris, treating sovereignty and international law as if they were just engineering problems to be redesigned at will. በዚህ እንታይ ዝብል ዘሎ ከምቲ ናይ ሽሕ ዓመታት ዶግለዶ ዲጋ ህዳሴ ክንውድእ ዝኽኣልና ቀይሕ ባሕሪ እኮ ብዝቐለለ ፅባሕ ክንርሞ ንኽእል ትማሊ ዘጋጠመ ጌጋ ቅድሚ 30 ዓመት ናትና እዩ ነይሩ ሕጂ ድማ ኣብ ሓፂር ግዜ ፅባሕ ክንቅይሮ ንኽእል እዩ ብምባል ላይክ ብኢንጂነራት ዝሃነፅካያ ዲጋ ካርታታት ናይ ዓለም ብኢንጂነራት ጌርካ ክትሃንፆ ትኽእል ገይሩ ምግላፁ ናይ ብሓቂ ዝሕዝን ምዃኑ ፅቡቅ ጌራ ነቲ ቃላቱ ኣስሚራ መልሲ ይባላ ንውሕ ስለ ዝኾነ ኣብ ቦቱ እዚ ናይ 3000 ፅዋይ እውን ጠቂሳቶላ ንሰብዓታት ዓመት ዝቐፀለ እዚ ናይ ኣብ ደገ ባሕሪ እናተባህለ ዝግበር ዘሎ ስትራቴጂ ድማ ንኤርትራ ክንምንታይ ዋጋ ከም ዘኽፍል ዘሎን ክንምንታይ ነቲ ዞባ ረበሻ ይፈጥር ከም ዘሎን ገሊፃ ኣላ። ሓንቲ ክገልፀልኩም ዝደሊ ግን ሓንቲ ቃል ኣላ ኣብዚኣ ክገልፀልኩም ዝደሊ ኩሉ ሰብ እውን ክፈልጣ ዝደሊ ሽኩሽኳ ብሳይነሳዊ ኣገላልፃ ብብዙሕ ዝግለጽ እቲ ኮይኑት ግን ኣብ ሓንጎል ዝህሉ ናይ ምዝንባል ጠባ እዩ። እቲ ንቑሕ ሓንጎልና ብዝተፈላለየ ምኽንያታት ክድብዝዝ ወይ ማእዝኑ ክስሕት እንከሎ ዝፍጠር ዕግርግር እዩ። ሽኩሽካ ምስ ሓዘካ ንፀጋም ዝሓሰብካዮ ንየማን ክትከዶ ዝወዓልካ መገዲ ምድጋም ብሓፈሹ ኣንፈትካ ምጥፋእን ምውህውታትን እዩ። በዚ ሕማም ሽኩሽካ ኣብ 4 ኪሎ ካብ ቀዳማይ ሚኒስተር ኣብይ ኣሕመድን ካልኦት ብዙሓትን ተለኺፎም ኣለዉ። እዚ ሕማም ሽኩሽካ ናይ 4 ኪሎ ብረብሓን ጥቕምን እዩ ዝተሓላለፍ እምበር ብምትንፋስን ምትንኻፍን ኣይተሓላለፍን። ናይዚ ኣብ 4 ኪሎ ኣትዩ ዘሎ ሕማም ሽኩሽካ ሳዕቤናት ርግኢልካ ዘይምሕሳብ ዘይዓቕምኻ ምሕሳብ ብዛዕባ ከባቢኻን ህዝብኻን ዘይምሕሳብ ዘይናትካ ምድላይ ዝኣመሰሉ ሳዕቤናት ኣለዎ። እዚ ሽኩሽካ ዘሰዓቦ ሳዕቤናት ድማ ስርዓት ብልፅግና ብመራሒኡ ኣብይ ኣሕመድን ሰዓብቱን ንሰብ ወዲ ሰብ ዘደንፁ ጥሩምባታትን ይነፍሕለዉ። እቲ ዘገርም ብቑሉዕ ዓሰብ ክንወራ ኢና ይብሉን ኣለዉ። ኣብ ዝሓለፈ 2 ሰሙን ብመንገዲ ሚኒስተር ርክባት ኢትዮጵያ ለገሰትሉ ከይሓፈረ ከይሓነኸ ኢትዮጵያ ኣፍ ደገ ባሕርን ወደብን ንምርካብ ኣብ ፍርቂ መንገዲ በፂሕና ኢና ንኹሉ ናይ ሓሶት ትርካታት በዲህና ድማ ክንዕወት ኢና ክብል ብኣዋጅ መልክዕ ተዛሪቡ። ኣቶ ለገሰ እዚ ኸይድኩሞ ዘለኹም ፍርቂ መንገድስ ማሓበርካና ዶ? እቲ ተሪፍኩም ዘሎ ፍርቂ መንገዲ ኸ እንታይ እዩ? ኣነ ከም ዝመስለኒ ግን እቲ ተኸይዱ ዘሎ ፍርቂ መንገዲ ካብ መራሒብኻ ኣብይ ኣሕመድ ኣትሒዙ ንዓኻ ዘጠቓለለ ንሓደ ዓመትን ፈረቓን ዝገበርኩሞ ጎስጓስ ፕሮፓጋንዳ ኮይኑ ይስማዕኒ። እቲ ካልኣይ ፍርቂ መንገዲ ድማ ቁሉዕ ወራር ምእዋጅ እዩ። ቀዳማይ ሚኒስተር ጉድ ሕጂ ንመለስ ኣብታ ኮንሰፕት እዚኣ ፕሮስፔሪቲ ፓርቲ ብልፅግና ፓርቲ እንታይ ኢሎም ገሊፆሞ ነይሮም መንግስቲ ኤርትራ ፖቴምኪን ፓርቲ እዛ ፖቴምኪን ፓርቲ ትበሃል ሓንቲ ብስላያ
I think Minister حبريتا أتو يمانة قبر مسكال بتعمي philosophically عمقت ناي قانقو إنجليشن ناي مرداتنا تسفعي بزي بقليلو مالتي مراحتك تصحفون سمينا جن نبحك عمقت بزلو من جديد تصحف هذا جزيتي أمانة عمقت ون ريسيرش قد قبر لك هتملكت وتصمس بلسي أبو خلا خمي في كايتر دوني خا أبزيا ولا قا بتعمي أجدا سنتخونه جل سبجن نتيز قبر زلو مثلا حتى تجي جيرو تملكتون كحلفي خليزا وتمكن سبارتي تبهال انت مالتي ريسيرش انت جيركم ما بقول لنا إذا قال زيا كاب غريغوري بوتمكن زبهال ناي راشا field marshal كاب ناي راشان field marshal and a favorite a favorite of Empress Catherine the Great حنت نجستي نايتا نجستي زنبرت نجست كاترين تبهال ناتا field marshal زنبرك عود ما تأيو بس هذا ما برقص انتهي دبل تتاريخ كاب انتهي بقسيو إذا سبزي نحن تعدي orchestrated construction of elaborate fake settlements along her route. These villages were populated with cheerful, well-dressed peasants and showcasing thriving activity, all to impress Catherine and her foreign guests with the prosperity of the newly acquired territories. In reality, these were often just painted facades and that could be dismantled and resembles further down the road, reassembled further down the road, creating a continuous illusion of success. انتاي بلالو انتاي مالتي زازانتا زي جنرال انتاي از فيلد مارشال انتاي قبر نيرو نتانو قستناتو بزح سرح يسرحو خمزة لون بزح معبالتات يهانسو خمزة لون نخري ايلو ናብ ሓደ ዓዲ ክትከይድ ምዃና እንተፈሊጡ ፅቡቅ ገይሩ ኣብቲ ከባቢ ንሳት ከዶ ገዛውቲ ሃንፁ ንግዚኡ ዝኸውን ከምዚ ናይ ፌስቲቫል ናይ ኣብ ዋን ፌስቲቫል ዝህነፅ ገለ ነገር ይሃንፁ ዝተሓጎሱ ሰባት ፅቡቅ ክዳን ዝተኸደኑ ገይሮም ከም ዘጣቅዑ ትገብሮም ኣብቲ ዙርያ ንሳ ክትሓልፍ ከላ ዓዲ ማዕቢሉ ህዝቢ ድማ ቤላ ይነብር ከም ዘሎ ስእሊ ትገብር ድሕሪኡ ንሳ ምስ ሓለፈት ነቲ ገዛ ፈራሪስካ ኣካለ ቦታ ትኸዶ ድማ ከም እናገበርካ ነታ ንግስቲ እናዓሸኻያ ትነብር እዚኣ ድማ ንምንታይ ማለት እዩ ني أبي حمدن بالسجناناتون بتزجبرو زلوا كنتات الناس ووري نكاميران نبروباغندا زجبرو زلنبر بتخكل نتحجر نكلمع زجبرو زلوا نتكلم زي كونه نمجلا زجبر ويو زيا كباد ملسيا عكايس كباد ملسيا كباد زربايون ني أبي حمد ما ترجمهم كنا جروا لومبر رجس أني خوينا زنقرا نتاك على كرداي كل نيو كيدن ده ريسيرش جيرجن exactly كسم معتقل زربايا زيا صبوا جرا كسم أدخلها دحر سمع والد ما ملسك بالله كتفلتيهم قاب قال دحر مزيو نزا قدايزيا كزارة بالله of course بزوج زي ني إرترا زي معبلت دخلنت زي شمالقة ندخلنت زي لمدوا كاوكوس زي دليل قال نابله بزوج زي بزعبة إرترا بتعبي تزاربيو بزوج زي سميناينا جن بحفشة أتي زربا تي إرترا دما نتتجو زجبرو زلو نت أكيدا نتو نبلت جنا نزي كم زاناي بوتمكين بارتي بمبال يوم قليش أو مزلو زلزي فيلوزوفيكال وكتاريخاوي تعرفين عن رجالنا تكون تهدم بوليتيكا درجة أبزل على درجة دي بخم زلو ينامري أوكي fair enough so هجي نبتي كالي نجارات كانت هزو نتزلو كانت نيجتوبيا خياتنا خلنا كالي نجارات أبتكابينا زفت أمزل لدما كنري مخنياتو كله تتحيزي ترجم زباكا. In September 2025, Egypt began establishing its first permanent military base in Somalia, a move that instantly changed the Horn of Africa's power dynamics. For decades, Egypt's military reach had been limited to North Africa and the Mediterranean, but this bold step marked a dramatic expansion of its influence deep into the heart of East Africa. This isn't just another deployment. It's Egypt's first direct military foothold in the region, signaling a bold new strategy. The arrival of Egyptian troops and hardware in Somalia sent a clear message to both allies and adversaries. Cairo is ready to play a more assertive role in regional affairs. The base follows a defense pact with Somalia, allowing Egyptian troops on Somali soil and marking a shift from distant. إذا ما نفس زخالة عب statement يو مالت تناقرات كالتفيق أير كم زلوا كل التمك إيارات كبابينا زلوا دما أنصار أبيو. Everything is changing in Eritrea's favor. نيرترا بزتكم من قدي قايك أير الله نعبد ما بقيمت على يزق يرزلوا. أنت مالت زين. جبتي right now كلتا أقدر اسمك سقاسات تقبر الله. هذا إزب سوماليا نريو زلنا قدايك هون كله لأنكنه تجارد ويك حداسة قدب كم الرأس لزخونة
ነቲ መመረቕታና ቱ ካውንተር ምግባር ብዙሕ ምንቅስቃሳት ከም ዝህሉ ፍሉጥ እዩ ነይሩ ስለዚ ኣብ ካይሮ ዝተገበረ ርክብ ኣብ መንጎ ሱዳንን ግብፅን ሚኒስትሪ ጉዳያት ወፃኢ ናይ ክልቲኦም ሃገራትን ሚኒስትሪ ሕርሻ ወይ ከዓ ሚኒስትሪ ማይ በልዎ ናይ ክልቲኦም ሃገራት ሚኒስትር መስኖ እዮም ዝብልዎ መስለኒ ስለዚ ናይ ክልቲኦም ሃገራት ብሓደ ብፅምዲ ተራኺቦም ከም ዝተዛተዩ እዩ ዝንገር ዘሎ እዚ ድማ this is a clear indication ግብፂ ምስ ሱዳን ኣብ ሓደ ዓይነት ሰሚሮም ከም ዘለውን እዚ ድማ እቲ ዝካየድ ዘሎ ኩነታት ብቐረባ ዝረአ ናይ ግብፂ ሚኒስትሪ ጉዳያት ወፃኢ ኣውፂዎ ነይሩ ዶክተር ባድር ዓብድላቲ ሚኒስትር ኦፍ ፎሬን ኣፌርስ ኤንድ ዶክተር ሃኒ ስዌሊም ሚኒስትር ኦፍ ዋተር ሪሶርስ ብወገን ግብፂ ክኸውን ከሎ headed the Egyptian side 2+2 formula meeting between the ministers of foreign affairs and water resources and irrigation from Egypt and Sudan, which was held in Cairo today. ስለዚህ አሞንጎ ናይ ግብፅን ሱዳንን ዝግበር ዘሎ ዝምድና ኢና ንርኢ ዘለና that is saying something already እዚኦም ሱዳንን ግብፅን ሓደ ይርዕጫ ዘለዎም እቲ ዲጋ ንክልቲኦም ብማዕረ ክፀሉ ዝኽእል ብማዕረ ክሃስብ ዝኽእል እዩ ኣብ ልዕሊኡ ድማ ኣብይ ኣሕመድ ብቴሌቭዥን ናይቲ ሃገር መፅኡ 10 ዲጋታት ክገብር ፕላን ከም ዘለዎ ነጊሩ ኣሎ ስለዚ ዳርጋ ብሕማቅ ቃላት ክንገልፆ ከለና ማእከላይ ፅፍሪ ዘውፅኣሎም ዘሎ ነዞም ክልተ ሃገራት ማለት እዩ ቀዳማይ ዲጋ ወዲ ኤርትራ ደይኮነስ ናይ ጂኦፖለቲካዊ ድኽመታት ናትና ወዲና ኢና ገይብ ናትና ተወዲ እዩ ስለዚ ክትገብርዎ ትኽእሉ የብልኩምን 10 ካልኦት ዲጋታት እውን ክንሃንፅ ምዃንና ኢሉ ሓቢሩ ኣሎ ስለዚ እዚ ንሪኦ ዘለና ነገራት ናበይ ገፁ እዩ ዝወስደና ዘሎ እንድሕሪ ኢልና well things are changing not for good ni Abiy Ahmed ነገራት ናጋደዱ እዮም ዝኸዱ ዘሎ ብግምጣሉ ሱዳንን ግብፅን ብሓደ ኮይኖም ኣብ ሓደ ግዜ ሙሃበት ቀንዲ ንክልቲኦም ዘጣምር ኣጀንዳ ናይ ማይ ናይ ኒል ብሓደ ክራኸቡ ከለዉ ሱዳን ድማ ብሓውሲ ምርግጋእ ኣላ ንብል እንድሕር ኣለና በቲ ካልእ ወገን ንሪኦ ፀናሕና ድማ ገምጥልዎ ሰራዊት ናይ ሱዳን ሰራዊት ናይ ግብፂ ድማ ኣብ ተመሳሳሊ ግዜ ናብ ሶማልያ ይኣቱ ከም ዘሎን በሸሓት ቁፅር 3,000 ወላ 5,000 ዝኾኑ ሰራዊት ናቶም ናብ ሶማልያ ኣትዩ እሞ ከዓ ልክዕ ኣብ ዶባት ናይ ኢትዮጵያ ክሰፍር ምዃኑ እዩ ዝንገር ዘሎ ስለዚ ኣብይ ኣሕመድ ኢዝ ኢን ዲፕ ትራብል ክበሃል ከሎ ካብ ዜሮ ዝተበገሰ ኣይኮነን እዚ ከምዚ ኢሉ እናሃለወ ምስ ኤርትራ ኩናት ይሓስብ ኣሎ እንድሕር ኮይኑ በትናቱ ቋንቋ ግብፂ ምስ ኤርትራ ብዘለዋ ዝምድና ስሉሳዊ ክዳን ጌራያ ኤርትራ ግብፂ ሶማልያ ስሉሳዊ ክዳን ገይሮም እዮም ኣብቲ ክዳን ድማ ፕሬዚደንት ናይ ግብፂ ባዕሉ ከም ዝበሎ ሉላውነትን ግዛታዊ ሓድነት ናይዘን ሃገራት ናይ ሓንቲ ተንኪፉ ኩልና ብሓደ ጠጠው ክንብል ምዃንና እዩ ዝብል ስለዚ ዝኾነ ሉላውነት ናይ ኤርትራ ዝድግፍ ድሕርቱ ተንኪፉ ብተደጋጋሚ ከም ዝገልፅዎ ዘለው ኣብ ጉዳይ ናይ ቀይሕ ባሕሪ ኢትዮጵያ ናብ ቀይሕ ባሕሪ ትኸዶ ቀይሕ መስመር ምዃኑ ንዓታቶም ናብ ሶማልያ ገፆም ሰራዊቶም ክእትዉ ብምኽኣሎም ነፍሱ ዝኸኣለ ዓብ ትምህርቲ ዓብይ ስጉምቲ እዚ እዚኣ ፈላሊና ንክንሪኣ ኢለ ኣብ ሶማልያ መን ኣሎ እንድሕሪ ኢልና ንግብፂ ኣብኡ ክትመፅእ ዘይደልይዋ ኢትዮጵያ ጥራይ ኣይኮኑ ትርኩይ ትደልን እያ ኢማራት ብፍጹም ኣይደልን እያ ግብፂ ሰራዊታዊ ክትእቱ ኣንጻር ክልቲኦም ሓይልታት እያ ግብፂ ንረብሓ ኢላ ኣብኡ መፅያ ዘላ ናብ ኤርትራ ንክትመፅእ ዝኽልክል ሓይሊ ግን የለን ብጀካ ኤርትራ እንተደልያ ናይ ግብፂ ሓይሊ ንክመፅእ ኤርትራ ጥራይ ተፍቅድ ወይ ኤርትራ ትኽልክል ካልእ ግደፉ ክብል ዝኽእል ሓይሊ የለን ስለዚ ኣብ ልዕሊ ኤርትራ ክግበር ዝኽእል ሚስ ካልኩሌሽንስ ብወገን ኢትዮጵያ ብወገን ዓቢ ማለት እዩ እንታይ ዓይነት ፀገም ከምፅኣሉ ከም ዝኽእል ንምግንዛቡ ከቢድ ኣይመስለንን it's actually very very simple to understand ምስቲ ዘሎ ኣካይዳ ናይ ግብፂ ምስቲ ናይ ግብፂ ምንቅስቃሳት ኣብ ግምት ኢኻ ክትሪኦ ከለኻ እዚ ሕጂ ነቲ ኣብ ቀርኒ ኣፍሪቃ ዘሎ ዳይናሚክስ ኣብ ዝለዓለ ደረጃ ዝሰዶ ዘሎ እዩ ሶማልን ግብፅን ብሓደ ኮይኖም ኣብዚ ጉዳይ እዚ ኣብ ዝኸድሉ ዘለው ዋላ እውን ሶማልያ ክልተ ዓበይቲ ወሓይዝ ናታ ካብ ኢትዮጵያ እዮም ዝበገሱ ስለዚ እዚ ኣብ ልዕሊ ብመንገዲ ኒል ጌራቶ ዘላ ኢትዮጵያ ፅባሕ ንግሆ ብመንገዲ ናቶም ክገብርዎ ከም ዝኽእሉ ይፈልጡ እዮም ኣፍኮርስ ሶማልያ ዘለዎ ደረጃ ብዛዕባ ናይ ማያትን ገለን ምስ ኢትዮጵያ ንክትዋጋዕ ዓቕሚ የብላን ውሽጣዊ ፀገማታ እውን ከቢድ ስለ ዘሎ ብሓፈሻ ግን እቲ ዕጫ ንሱዳንን ሶማልን ዘጋጥም ዘሎ ኩነታት ንሱዳንን ግብፅን ዘጋጥሞም ዘሎ ብኢትዮጵያ ፅባሕ ንግሆ ንዕኦም ዝፅበዮም ዘሎ ተመሳሳሊ ምዃኑ ይፈልጡ እዮም ስለዚ ኣብ ጎኒ ግብፂ ምዃን ኣብ ጎኒ በዓል ሱዳን ምዃን ንዓታቶም እውን ፅባሕ ንግሆ ክመፅኦም ንዝኽእል ነገር ንምምካት ክህልዮም ዝኽእል እዩ ስለዚ ጀነራሊ እዚ ጉዳይ እዚ ብኩሉ መንገዲ እናተተሓሓዘ ዝኸይድ ዘሎ እዩ ኢትዮጵያ ግን ብብዙሕ መንገዲ ንኩሉ ትጎረባብትያ ተብል ዘላ ወላ እውን ኣብዚ ዘረባ ናቱ እንድሕር ሰሚዕኩም ንኤርትራ ጥራይ ኣይኮነን ዝፍክር ዘሎ እቲ ፈቐራ ናቱ ተሰሚዕኩም ኣብዚ ንመለስ የምታልመውን እድገትና ብልጽግና ማሳካት ቀላል አይሆንላት ቀስቃሽ ሲታዩ ነው ዘልቋል የኢትዮጵያ
መሆኑን ያረጋገጡበት ሆነ። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ ሻይ እውን ማድረግ የሚቻልበትን እንቅስቃሴ ከም ዝንሪዮ ዘለና ንሳቶም አንጻርና ዝገብርዎ ዘለው አጀንዳ ይኹን ምንቅስቃሳት ብቀሊሉ ክስገር ዝኽእል ከም ዘይኮነን ኤርትራ ድማ ደጊማ ደጋጊማ እዚ ነገር እዚ ቅቡል ዘረባ ከም ዘይኮነን ዓለም ለኻዊ ሕጊ ዝጥሕስን እንደራ ናይ ፖለቲካ ምዃኑን እያ ትገልጽ ዘላ ወል ብኡታት ዝደቀሱ ከም ዘይኮኑ ኢና ንርኢ ዘለና ጉዳይ ናይ ሶማሊላንድ ዝብልዎ ዝነበሩ ሶማሊላንድ ከም ሃገር ተቐባልነት ክትረክበሉ ትኽእል መንገዲ ኣሎ ናብኡ ገፃ ክትከይድ ትኽእል ኢማራት ኣብላ ገለ ንብል ኣለና ግን አጀንዳ ናቶም ናብ ኤርትራ ምዃኑ ኣነፂሮም እዮም ናይ ሶማሊላንድ ናይ ሶማልያ ገለ ገዲፎም እዮም ንኸምስሉ እዮም ኣብ ዘምፅዎ እምበር አጀንዳ ናቶም ናብ ዓሰብ ምዃኑ ሽም ዓሰብ ክጠቕሱ ጀሚሮም እዮም ብዛዕባ ዓሰብ ክዛረቡ ካብ ዝጅምሩ ነዊሕ ገይሮም እዮም ስለዚ እቲ ጉዳይ ኣብ መንጎ ኤርትራን ኢትዮጵያን ምዃኑ እናበርሀ ዝመፅእ ዘሎ ናብ ኤርትራ ገፁ ዘተንብህ ምዃኑ መንጎ ኤርትራን ኢትዮጵያን ንብል ኣለና ብወገን ናቶም ዝመፅእ ምዃኑ እቲ አጀንዳ ድማ ናብ ኤርትራ ገፁ ዘቕንዐ ምዃኑ ኢና ንርኢ ዘለና እዚ ብዓይኒ ፖለቲካ ብዓይኒ ወታደራዊ ምንቅስቃስ ብዓይኒ ናይ ዝምድና ኣብቲ ዞባ ዘሎ ክትሪኦ ከለካ ከቢድ ደረጃ ተበፂሑ ከም ዘለዎ ክንግንዘብ ንኽእል ብወገን ኤርትራ ነዚ ኩነታት እዚ ብቐረባ ይከታተልዎ ኣለዉ ዝድሊ ምድላዋት ገይሮም ከም ዘለዎ ግን እቲ ፕሮፓጋንዳ ናቶም ካልእ እውን ኣለዎ ዘይተወደአ ድራማታት ናቱ ከርእየኩም እየ ቢካዝ እቲ ድራማታት ደረት የብሉን ክትብሎ ትኽእል ኢኻ they are going left and right ዘረባ ብዝተፈላለየ መንገዲ እዮም ድማ ንኤርትራ ዝቕስቅስ ነገር ዝዛረቡ ዘለው ሓንቲ ካፕቴን ለንቀነ ዝሰማዕ እኳ ጆክ ክንብሎ ንኽእል ኢና ግን it's not a joke ከም ጆክ ጌርና ክንሪኦ ንኽእል ኢና ምክንያቱ ሉላውነት ናይ ሃገር ዝትንክፍ ዘረባ ስለ ዝኾነ እዚያ ስምዑዋ እስኪ እኛ የጦር ኮሌጅ እንደ አውሮፓውያን አቆጣጠር በ1991 የባቢኤል መንደብ ስትራቴጂክ ጠቀሜታ በሚል የየመን ኮሎኔል ያጠኑት ፕሮጀክት በቀይ ባህር ላይ ጅቡቲ 2 ደሴቶች ኢትዮጵያ ደግሞ 4 ደሴቶች እንዳሏት ይገልጻል። ደሴቶች የኢትዮጵያ መሆናቸውን የሚጠቅስ ሲሆን ጅቡቲ ባለቤትነት እንደሌላት ያሳያል። የራስ ዶሜራን ነገር ከስር መሰረቱ ለማወቅና ኢትዮጵያ አሁንም ይሄን የደሴቶች ስፍራ የመቆጣጠር መብት እንዳላት ለማስረገጥ ጥቂት ወደ ኋላ ሄድ ብለን ታሪክ እንፈትሽ። እንታይ እስከ የብልለው እቲ ናቶም ናይዚኦም ድራማን ሕልምን ደይውዳእ ምዃኑ ዱሜራ ናቶም ምዃኑ አንተ እንታይ ዘለ ፀገም ይወደይ እዚኦም ኣብ ጎረቤት ናይዚኦም ምዃን ብዙሓት ኤርትራውያን ከምኡ ክብሉ ይሰምዕ ኣነ ብሓቂ ከቢድ ምዃኑ ነዚኦም ጎረቤቶም ኮይንካ ምንባር እቲ ከቢድ ዝገብሮ ድማ እቲ ብዙሕ ህዝቢ ስለ ዘሎ ዓሻ እንተኸደ ዓሻ ይመፅእ ካብኡ ዝገደደ ይመፅእ ሓደ ተኸደ ሓደ ይመፅእ ከምዚ እናበሉ ነቲ ህዝቢ ኤርትራ ብዙሕ ዋጋ ስለ ዘኽፈልዎ ሓቂ እቲ ህዝቢ ኤርትራ ከምኡ ክብል ከምኡ ኢሉ ከማርር ከሎ ካብ ዜሮ ዝተበገሰ ወይ እውን ካብ ዘየለ ነጥቢ ዝመፀ ከም ዘይኮነ ሓደ ካብቲ ዝብልዎ ዘለዉ ኣብዚ እንድሕር ሪኢኹሞ በዚ ናይ ዱሜራ ዝበሃል ዘሎ ጥራይ ዘይኮነ ናይ ዓለም ሕጊ ይሕግዞም ከም ዘሎ ኣብዚ ሕጂ በዚ ዱሜራ ዝበሃል ኣብ መንጎ ጅቡትን ኤርትራን ዘሎ ቦታሲ ቅድሚ ሕጂ ተሳሂበን ነርና ኣብ 2008 ክልቲአን ንዓንድ መልክዕ ዘይኮነ ንሕና ናትና እዩ ኣብ መንጎ ዶብ ኤርትራን ጅቡትን ዘሎሲ ንሳቶም ዘሊሎም ኣትዮም ናቶም ምዃኑ እዮም ዝዛረቡ እዚ ኸ እንታይ ደረይካ ፈፂንካ መትሓዚ ዘይብሎም ኢሊት ከም ዘለዎምን እዚ ድማ ከም ሓደ ግዜ ዘይኮነስ ክንደይ ግዜ ሰሚዕና ኣለና ብተፈላለየ ክመፅእ ይመለስ ኣብዚ እንታይ እዮም ዝብሉ እቲ ስነ መጎት ናቶም ዓለም ይሕግዘና ኣሎ ናይ ዩናይትድ ኔሽንስ ሕጊ ኣሎ ዲፕሎማስናትና ፈረንሳ ደጊፋትና እያ ራሽያ ደጊፋትና እያ ኣሜሪካ ደጊፋትና እያ ዩኤን ደጊፍና እዩ ዝብል ዘረባ ኣሎ ሓንቲ ቪድዮ ለንቀነ ኣቶ ሲራክ ባህልቢ ሼር ዝገበራ እስከ ክንርኢ ስምዕዋ እስከ እዚኣ ኤርትራ ንምግዛእ ናይ አዲስ አበባ ስርዓት ሓይሊ ስለ ዘለዎ ኣይኮናን ተገዚእና ሃይለ ስላሴ ዓቕሚ ስለ ዘለዎ ይኮነን ገዚእና ንዓና ብበትሪ በትርኻ ዝኸውን ቀደምቲ ጉዳይ ምደቀሰ እዚ ስርዓት ናይ ደርጊ እውን ዓቕሚ ዘለዎ ይኮነን ኩልና ሓደ ተንስራሕ ነናና ታንክታት ማዕረ ተማኺልና ማእኸል ሜዳ ተንጋጠም ቀደም ደቀሰት ጉዳይ 30 ዓመት ኣይንከድና እዚ ስርዓት እዚ ይኹን ትቕድሚ ዝነበረ ስርዓት ግን ብዓለም ደረጃ ንዓና ንምብርካኽ ክሕግዝዎ ዝፀንሑ ዓበይቲ ሓይልታት ኣለዉ
أي على شيء بلنا لهم ممكن نمدكامهم نمسعرهم جزء وسيدنا أبناء هاي الثلاثة أوان ناي أمريكا من قسمي نتسرعات قبرز نبرة دقر وتهدروا تراي ديكونه نعوذ وزنبرة بوليتيكاو دقر ناي هزبي إطراق على تخصاب كندي عشان كيرو خمد نبرة نقولاتنا برزو كاو كل زخفة ناي سوفيت متتتاو موداتا مفارق ناي 77 مسمسة أب سليم أفريقيا هم زبرو زعابي سراويت نايتي مجزاتاو سرعات نمسا سلذخ عليه نزي سراويت زي بقربنا قرمنا خصاب نسعره بزي وسيخنا مالتي وابري سكينا كذا إذا زربات ريورد اللهم بشحن شعت 289 أبدركو خيت ناي معلتنا تنت ناي نات ناي إرترا زبحال زنبرة زرباي موران ناي زبا قنبار رز دايبو لاب زنبرة زبحال زنبرة يو بس خوينا بتي اتزلوا كنتات بزحات إثيوبيايين يماخروا مع اللوجن تسمعوا ويكا زمهارو سلزي يكونوا جن ترجم يبلون عنا بدعمي واجا حتى بإثيوبيا تكاد دلا دراما خاريهم ما تخونيهم من إثيوبيا أبكم يكونتات كم زلوا بزحات سبعة زارب وزلوا نايتي برن تحتي تقيد ناي IMF بلان بإثيوبيا زمرح زنبرة نايتي إثيوبيا سنترال بانك حلاف زنبرة ويكا غافرنر ناتو زنبرة كابسروحو كم زوزي زقلس حبريتا ريخ مال لهم برقت سنترال بانك غافرنر announced unexpected كابتسبيت أبزيت صبي وجزي departure كم زوز زولي زنقر زلو زد ما بزع دراماتات فتير له مامو محرتوي زبال Governor of National Bank of Ethiopia made a surprise announcement of his departure after 7 years of service in the various high profile economic roles. لذي زي حركة بتنتي قطباوي macro economic reform زبحال زنبرة زمرح زنبرة شبيو إثيوبيا أبحجي أبزل على درجة نايك أوسي أبزل لاتلو سرحو قديفو مخادو جوار بتاعي لقليت ونيرو تمركب كنت حل مزجمرت ويكا تنفاريت توضق مزجمرت انت هات قبري يمزبلوها جانت الله حسكا ملايا لذي the resignation of Mama has announced the joint issued بدحق تجربة أبزح سلزخونة أبزح حتسبات بتفل عليه من قد قبل صورينا نتي سروحو مقدع في دمانسو أب إكسبوست خمس قبرو a message of appreciation and farewell ملغتي صحيفو نتي Prime Minister أصبيغو كم زمزجنن أب زبنو تا إثيوبيا بزح لو خمس قبرات كتباوي قسقاسنا تا نقدميت كم زخده نايوت أي شرفناتهم زلع بتعز أفك عب خمس خالة كتبنا إثيوبيا بسبو كبت كم زخالة من هالواقعات inflation كقدل كم زخالة بزو نقرات يزتك سابو أباي تازلو كنتات جن نعوزن صبار كم زي كونه يزن الجرزلو جوار دما نسو كم زنا بلو خلو دما زات حفت زيادة مجلس زيادة ما أبي أحمد يسوي جوا خبز سرحو زبل دما سرحكا أبقلتيف كا كتقارت كتلا مخانكا وين كابتزل لك سلطان كتورد مخانكا زبل صحف كابيت صحفتنا برايم مينستر كي متسيوا خمسين بري سلازي تسوي جودي ويس كاب سرحو بعلي زقد زول زبل أزارة بارس تقينو صنيع مالتيو زيادة ما تا شيرت قبل وازلو بزحات تا نفاريت تو كتب له زي تخلوي مداقه ابزي ترفلو زي مسفلت كا جانت الله هايس كموصع كم زي مسل غيرهم كقول سوي تبيان ترايوم جوار ون زي نغير زرخيبو نسبه زنبرنا مخانو I suspect this was coming when I heard he had been telling close friends that he opposed the IMF deal but was forced by Abiy to accept and implement it زغا زي نغير زي كغاطم كم زخلتي يفلت نيره مغنياتو نسو زي مامو مهرتو زبحال مالتيو نتي IMF IMF بلان زنبره يقاومو خمس زنبرن ببرايم مينستر أبي أحمد تجددو كتكبرو خمس تجدده يزرزلو that was his way of trying to wash his hands clean of the economic disaster he and his close clique inflicted to the country زدما they might run away but they cannot get away ስለዚህ እንታይ ዝብል ዘሎ زدما ኢትካ ምሕፃብ ከም ጲላጦስ ነቲ ኩነታት ክትዕርየሉ ኣብ ዘይትኽእል ደረጃ ምስ ኮነ ኢትካ ሓፂብካ ንፁህ ክትከውን ምፍታን እዩ እዚ ኸኣ ብፍፁም ተዋፅእ ከም ዘይኮነን ነቲ ሃገር ናበይ ገፆም ይወስድዋ ከም ዘለዉ ዘጉልሕ ኩነታት ንርኢ ኣለና ብዝብል መንገዲ እዩ ካብ ኩርስኻ ክትእለ ትኽእል ኢኻ ካብ ታሕታትነት ግን ክትሃድም ኣይትኽእልን ኢኻ ብዝብል ዘረባ እዩ ዝፅሕፍ ዘሎ ስለዚ እዛ ዘረባ እዚኣ ናብቲ ፖለቲካል ኤሊት ናይ ኢትዮጵያ ብዙሕ ነገር ክትፈጥር ከም ዝኽእል
ድሕሪኡ እዛ ከም ተሰጎገም ስመፀት ተሰጊጉ ድዩ ዋላ ወፂኡ ኣይና ይተሓቅብ ብምባል እቲ ናራቲቭ ኣብኡ ኮለል ክብል ዝፀንሐ ኣብይ ኣሕመድ ድሒሩ ዘውፅኦ ድማ ነታ ዘረባ ግድን ኮንቴን ክገብራ ስለ ዝነበሮ ንዕዑ ናብ ቤት ፅሕፈት ናይ ፕራይም ሚኒስተር ዓዲሙ ቴንክ ዩ ብዝብል መንገዲ ማለት እዩ ብሽሙ ቶርታ ሰሪሖም ነቲ ዝገበረካልና ኣገልግሎት ነመስግነካ ብዝብል ከምዚ ገይሮም ቶርታ ገይሮም ብሰላም ከም ዝተሰናበቱ ዘርኢ ስእሊ ንምህናፅ ምክንያቱ ኣብ ከምዚ ሕጂ ዘለዎ ደረጃ ዓበይቲ መራሕቲ ኣብ ጎኑ ዘለው ይሃድሙ ኣለው ንዕኡ እቲ ዓብይ ፀቕጢ ክገብረሉ ከም ዝኽእል ስለ ዝርዳእ ነዚያ ነገር እዚኣ ተረዳዲኦም ከም ዝገበርዎን ሕጂ ከም ሰማዕኮ ድማ እቲ ማሞ ምህረቱ ዝበሃል ናብ ኣፍሪካ ዴቨሎፕመንት ባንክ ሓድሽ ቦታ ከም ዝረኸበ እሞ ካብቲ ሰንትራል ባንክ ናይቲ ሃገር ወፂኡ ኣብቲ ፕራይቬት ሴክተር ምስቲ ናይ ኣፍሪካ ዴቨሎፕመንት ባንክ ክሰርሕ ከም ዝደለየ እዩ ዝንገር ዘሎ ስለዚ ኣይናይቲ ሓቂ ምስ ግዜ ክረአ ዝኽእል ብሓፈሻ እዚ ሓደ ካብቲ ዓብይ ድራማ ኮይኑ ዘሎ እዩ ብወገን ኢትዮጵያ ግን በዓል ጀዋር ዝብልዎ ዘለዎ ግን ናቲንግ ሾርት ኦፍ ዲዛስተር እዚ ድማ ምስቲ ቁጠባ ኣብ ዝብሎ ዘሎ ኣታሒዙ ሓደ ገዳሲ ኢንተርቪው ገይሩሎ ጀዋር እስከ ንስማዕዮ ዳንጎቴ ጋር የተስማሙት ስምምነት አይ ቲንክ የ2.4 ቢሊዮን ዶላር ስምምነት ነው። አብይ እኮ በራሱ ቃል የ10 ቢሊዮን ዶላር ቤተ መንግስት ነው እየሰራ ያለው። አራት አሁን ስማማ አሁን የነሱ እየጨፈሩበት ያሉትን ባለው ነው ቤተ መንግስቱ ይሸጥ ስል ሲሉ ነበር። በቤተ መንግስት ብቻ 10 ቢሊዮን ያወጣው። አሁን ዳንጎቴ ሊገነባ ነው ተብሎ እየተጨፈረበት ያለውን 4 የማዳበሪያ ፋብሪካ ይሰራል አብይ በቤተ መንግስት ላይ ያባከረው ገንዘብ በመዝናኛ ላይ ጀዋር ኩሉ ግዜ ንአቢ ነዚ አብይ አሕመድ ኩሉ ግዜ ቤላ ገይሩ ዝኸት ዝሃርሞም ጽቡቅ ገይሩ ድማ ኣብታ ትሕመሞ ቦታ ይዝሃርሞም እንታይ እሳ ድማ ከምዚ ንሪኦ ዘለና ለንቀነ እዛ ምስ ዳንጎት ዝበሃል ናይጀርያዊ ቢልዮነር ናይ ድኹዒ ዘመናዊ ፋብሪካ ብ2.5 ቢልዮን ተሰማሚዖም ዓብይ ሄድላይን ኮይኑ ዳርጋ ኤቭሪ ኣውትሌት ብዛዕባኡ ክዛረብ ቀኒዩ ንኣቢ ድማ ከም መተንፈሲ ዝረክብ ዘሎ ኣብ ስትራቴጂካዊ ካምፓኒ ተገይሩ ገለመለ ተባሂሉ ብዙሕ ፕሮፓጋንዳ ተገይሩሉ እዚ ዝበሃል ዘሎ ግን ኣነ ፅራ ቢልካ እንተሪኢኻዮ እንታይ ዘገርም ኣለካ ኣብይ ኣሕመድ 4 ፋብሪካታት 4 ከምዚአን ዓይነት ፋብሪካታት ነቲ ሃገር ዝጠቅም ፕሮጀክታት ከስርሕ ዝኽእል ዝነበረ ገንዘብ ቤተ መንግስቲ ይሰርሓሉ ኣሎ ስለዚ 2.5 ቢልዮን ረኺቡ ኢልካ እንታይ ዘገርም ኣለካ እዩ ዝብል ዘሎ 4 ፋብሪካታት መሃነፀ ነይሩ ነቲ ቤተ መንግስቲ ዝሃንፆ ዘሎ እንተትገድፍ ነይሩ 4 ናይ ድኹዒ ገይሩ እቲ ቤተ መንግስቲ መኣስዩ ተጀሚሩ በቲ ክትሪኦ ከለካ እታ ኣቐድም ኣቢሎም በዓል ሚኒስትር ሓበሬታ ሃገር ኤርትራ ዝበላ ናይታ ናይ ፍብረኻ ዓዲ ኢሎም ዝገለፅዋ ነቲ ብልፅግና ማለት እዩ እንድሕር ናይ ብሓቂ እቲ ድኹዒ ክሳዕ ክንዱ ኣገዳስነት ዘለዎ ነይሩ ተዝኸውን ነቲ ቤተ መንግስቲ ናቱ በቲ ዝነበሮ እናቐፀለ እቲ ፋብሪካ ዝያዳ ናይ ወፃኢ ሸርፊ ዝወስዶ ነይሩ ተዝኸውን ሓንቲ ወይ 2 ፋብሪካታት ብገንዘቡ ክሃንፅ ምኻለ ከምዚ ደረጃ ጎበጥበጥ ክብ ዝብለሉ ጉዳይ እውን ኣብ ማይ ሃለዎን እዩ ዝብል ዘሎ ስለዚ ኩሉ እቲ ንሪኦ ዘለና ድራማ ንግዚኡ ዝፈጥርዎ ዘለዎ ድራማ ዳ እምበር ነቲ ሃገር ከትሕን ዝኽእል ስለ ዝኾነ ይኮነን እዩ ዝብል እቲ ኢኮኖሚክ ናይ ቁጠባ ቀውሲ ኣብ ኢትዮጵያ መፅኡ ዘሎ ብሰንኪቲ ዕንደራ ናይ ኣብይ ኣሕመድ ብሰንኪቲ ብልሽው ኣካይዳናቱን ራእይ ናይቲ ሃገር ከም ሓንቲ ናይ ዱባይ ከተማ ንክገብራ ከም ናይ ዩኤኢ ከተማ ንክገብራ ዝፍትኖ ዘሎ ነቲ ሃገር ዳርጋ ሃገራዊ ዕላማ ዘይብሉ ብዛዕባ ሃገር ህንፀት መረዳእታ ዘይብሉ ናበለ ኣትሪር እዩ ዝቃወሙ ኣብዚ እውን ኣይ ቲንክ ሰብ እዚ ብጀካ ምሕሳብ ካልእ ኣጀንዳ ካልእ ዕላማ ካልእ ስራሕ እውን የብሉ ናበለ እዩ ዝገልፅ ኣብ ካልእ ኣብዛ ቪድዮ እዚኣ ምንድን ነው አብይ አህመድ ኢትዮጵያ ብልጽግና ላይ ናት እንደውም አሁን መሪ ቃላቸው የመስፈንጠር ዘመን ነው ብለዋል መስፈንጠር ላይ ነን በ2018 ደግሞ ይሄንን በብዙ ጥፍ የምንጨምርበት ዘመን ይሆንልናል ብለዋል ብልጽግና የሚሉትንም ፓርቲ ሲያቋቁሙ ብልጽግናን በእጃችን የምንጨብጥበት ጊዜ ሩቅ አይደለም በሚል ነው እንዴት አየው ከኢኮኖሚ ጋር ተያይዞ ያለውን የአብይ አህመድን ዘመን ከዳ ወደ ምን እንዳይደረሰ ነው ደግሞ አዲስ ያመጡት አብይ እኮ ዱርዬ ነውና ይሄ የመርጋቶ ሞጭላፊዎች አሉ አይደለም አምታቶ ኪስ ገብቶ ምናምን ወደ ሀብታም የሚሆኑ ተቀባብቶ የሰው ወይ መኪና ተከራይቶ የኔ ሀገር እንደዛ ያድግም ነው
አንድ ሰው ወይ ሎተሪ አሸንፎ ወይ ሰርቆ ምናምን ሀብታም ሊሆን ይችላል። ደጋግሜም ብለው አብይ ቲንክስ ላይክ ዛት ሀገር እንደዛ የሚያደርግ ይመስለዋል። ሀገር በስሎጋን በመፈክር አያድግም። ሀገር ሰርቆ አያድግም። ሀገር በሎተሪ አያድግም። ሀገር በፕላን በፖሊሲ የታገዘ ጠንክሮ በመስራት አመራር በመስጠት ሀገር ሊያድግ የሚችለው እና ይሄ እንፈረጠራለን ከዳ ወደ መንዳ አምና ከዳ ወደ መንዳ ብለው እዳ በዳ سنتاي ዝብል ዘሎ አብይ አሕመድ ቁጠባ ናይቲ ሃገር ይግስግስ ከም ዘሎ ሃገር ዓብይ ለውጢ ትገብር ከም ዘላ ብልጽግና ናብ ኢትዮጵያ ይመጽእ ከም ዘሎ ይዝነግር ዘሎ ሳኸመይ ትርዮ ህዝቢ ኢትዮጵያ ኣብ ጎኑ ኮይኑ ነዚ ሕጂ ዝእቶ ዘሎ ብልጽግና ኣብ ጎኑ ክንግተር ይደልየና ኣሎ ብኸመይ ኢኻ ትርዮ ንዝብሎ ዘረባ ኣቢ ሓደ መታለሊ እናሓሰወ ዝነብር ሰብ እዩ ልክዕ ከምዚኦም ዘይመኪኖም ናይ መኪና ናተዩ እዚ ገዛ ናተዩ እናበሉ ካብቲ እናተለቅሑ ካብቲ እናወሰዱ እናደናገሩ ዝነብሩ ሓደ ከምኦም እዩ ስለዚ ሃገር ድማ ብምትላልን ብምሕሳውን ኣይትምዕብልን እያ ሃገር ትምዕብል ብፖሊሲ ብፕላን ብርሑቕ ዝጠመተ ስራሓት እናስራሕካ ምስ ህዝብካ ተመኻኺርካ ምስ ሃገርካ ተመኻኺርካ እንትኸይድካ እዩ ዝመፅእ እምበር እዚ በቋራጭ ንምዕባለ ዝገብሮ ዘሎ ነቲ ሓደ በቲ ሓደ ሽፋን በቲ ሓደ ገለና ገበርካ ዝኽየድ ዘሎ ሃገር ብኸማይ ትምዕብልን እያ ዝብል ዘሎ ማለት አብይ አሕመድ ደገፍ ናይ ኢንተርናሽናል ኮሚኒቲ ኣለዎ ዓበይ ደገፍ ኣለዎ ሚድያ ሽፋን ገብረሉ ኣሎ ዘይተኣደነ ዕድላት ይፈጥሩሉ ኣለዎ ሓቂ ንምዝራብ ሃገር ኣብ 4-5 ቦታታት ኩናት ዘለዋ ሰላም ከም ዘለዋ ገይሮም ኢንቨስት ንክገብሩ የተባብዕሉ ኣለው ፅቡቅ ዝኾነ ፕሬስ ካቨሬጅ ይህብዎ ኣለው ስለዚ ናይ ኣቢ ምህላው በቲ ነቲ ኩነታት ኣብ ተዓዲ ዘሎ ከተንብቦ እንተጀሚርካ ንክህሉ ዝደልዩ ሓይሊ ስለ ዘሎ ትራዩ ኣብቲ ኢትዮጵያስ ብኣቢ ንክትመሓደር ዝደሊ ዳርጋ መብዛሕትኡ እቲ ኢስታብሊሽመንት ፖለቲካዊ ምዕራባዊ ዓለም ስለ ዝደልዩ ዘሎ ወላ ቻይና እውን ትደልዩ ኣላ ምክንያቱ ንኣቢ ኣሊኻ ብመን ክትቅይሮ እውን ስለዘይትፈልጥ ድሓር ቻይና ድማ ውሽጢ ኢዳ እውን ስለዘይትቱ በዚ ንሪኦ ዘለና ግን እቲ ተቃውሞ ኣንጻር ኣቢ ዝኸይድ ዘሎ ናሓየለ ይኸይድ ኣሎ ኣብ መወዳእታ ኣበይ ደረጃ ክበፅሕ ብኸመይ ክውዳዩ ክንገድፎ ንግዜ ክንገድፎ ንኽእል ንሱ ሕጂ ናብቶም ኣንጻር ኤርትራ ፕሮፓጋንዳ ዝገብሩ ዘለዉ ንስቀር እንዳወሩ እኔ ቨርጂኒያ ሲሰበሰቡ እንደተሰበሰቡ ነግራቸዋለሁ ከውስጣቸው ይሄንን ፕሮጀክት እንዴት እንደቀረጹ ተነግራቸዋለሁ ማን ስፖንሰር ሻቢያ ነው ስፖንሰር ያደረገው ከመላው ኢትዮጵያ ሰዎች አስገብተን ረሃብ ምናምን እያለን እናሰራጭ ኑሮ ከበደን የሚሉ በየአደባባዩ የሚቀመጡ ሰዎች እናዘጋጅ ከኦሮሚያም ከትግራይም ከአማራም ከሁሉም ሻቢያ ነው ስፖንሰር ያደረገው ግብጽ ነው ስፖንሰር ያደረገችው የቀለም አብዮት አዲስ አበባ ላይ ለማቀጣጠል ከም ትሪእዎ ዘለኹም ሻዕብያ ኣብ ርእሱ ብር ክብል ከሎ ዓይኑ ክፍት ከብል ከሎ ሻዕብያ ቀደም ድቃሱ ድማ ናይ ንጉሆ ናይ ምሸትን ጸሎቱን ኣብ ርእሱ ዝመላለስ ሓሳብ ሻዕብያ ሕጂ እንታይ ዝብል ዘሎ ያ ኢትዮጵያ ዝጠመየን ዝደኸየን መናብሮ ዝኸፍኦ እንተሳኢኑሲ ሻዕብያሲ ገንዘብ በዚሕዎ ኣብ ኢትዮጵያ ኣብ ትግራይ ንዘለዉ ጠሚኹም ኢልኩም ኣድማ ግበሩ በዚ ገንዘብ ሂብ ድማ ንኦሮሞ ዕተንሲኹም ኣንጻር ኢትዮጵያ ጠሚና ኣሎ ከፊልና ኣሎ ኢልኩም ሰላማዊ ሰልፊ ግበሩ ኣብ ኣምሓራ ኩናት ይሃርመና ኣሎ ወይ እውን ውግእ ሕርሻና ዓፂና ኣሎ መናብሮና ከፊና ኣሎ ኢልኩም ትምህርቲ ሲኢና ኢልኩም ኣድማ ግበሩ ይብሎም ኣሎ ሻዕብያ እዩ ዝብል ዘሎ 130 ሚሊዮን ኣለኒ ኢልካ ትፍክር ነር ኮይንካ ን130 ሚሊዮን ከእንግዝ ዝኽእል ቁጠባ ከም ዘይብልካ እንዳዕድዕካ ትፈልጥ ኢኻ ኣዲስ ኣበባ ሓሊፉ ንምሉእ ኢትዮጵያ ክቋፀር ዘይኽእል መንግስቲ ከም ዘለካ ትፈልጥ ኢኻ ስለዚ ጥሙያ ኣብ ኢትዮጵያ ተሳኢኑ ሲኣይ ሻዕብያ ብገንዘብ ከፊሉ ከም ጥሙያ ናይ ጥሙይ ክዳን ተኸዲኖም ከም ጥሙያት ኣክት ዝገብሩ ሰባት ክደሊ ማለት ካ ድዩ ኣሚን ሃው ድሓን ግን ነዚ ንግደፎ እስኪ ኣብዚኣ ካ ሓንቲ ክትስሕቁ ስምዕዋ እዚኣ ስንል ይሄ ባህር እኛ ጋር ነበረ ይሄ ባህር አሰብ ነው የነበረው አይ ቲንክ ጎበዝ ተብሎ የመጣ ልጅ ነው ጋይስ ባይ ዘ ዌይ አሁን አነጋገሩ ያስታውቃል አይደለ ፊቱ ግን ትንሽ ኮንፊውዥን ይመስላል ሲናገርና ቀይ ባህር የኛ አካል ነው ለዛ ነው እንግዲህ ይሁን የነሱም ነበር እንደዛ ከሆነ የዋኝ እዚያ አቢ ታንክ ዩ ጥቡ ገራ ረኺባቶ ኣነ ተዘረባ ምሰማዕኳ ኣይስተብሃል ኩላን ማለሲ ዓሰብናትና ነይሩ ይልፅን ይሉሲ ቀይ ባህር ከዓሰብ ነይሩ ምስ በለሲ ሓይሊ ባሕርና ኣብ ዓሰብ ነይሩ ዝበለ ኮይኑ ተሰሚዕን እምበር እዞም ሰባት እዚኣቶም ወላ ኣብቲ ዝለዓለ ደረጃ እንታይ ክብሉ ትሰምዖም ኩሉ ግዜ ባሕሪ ኣብ ደገ ባሕሪ ንደሊ ማለትን ቀይ ባሕሪ ንደልን ሓደ ገይሮም እዮም ዝገልፅዎ እዚኦም ሰባት እዚኣቶም ምስ ሶማሊላንድ ሜሞራንደም ኦፍ አንደርስታንዲንግ ገይሮም ከለዉ ቀይ ባሕሪ ረኺብና ኣለና እዮም ዝብሉ ነይሮም ብኡ ቀይ ባሕሪ ከምዘየለ ይፈልጡ እዮም
እዚ ኸ ሕጂ ሲኣይ ምሁር ኮይኑ ሓላፊ ኮይኑ ናይ ወታደራዊ ርክባት ምስ ካልኦት ሃገራትን ሓላፊ ናይ ዲፕሎማሲ ናይ ወታደራዊ ክንፊ ኮይኑ ብኣቢ ዝተዋሃበ ትእዛዝ ከም ዝኾነ ድማ ዝገልፅ ሓበሬታ ረኺበ ኣቢ ከምኡ በል ዝበሎ ብትእዛዝን ብፍቓድን ናይ ኣቢ ይዛረብ ነይሩ ዓሰብ ናትና ነይራ ቀይሕ ባሕሪ ድማ ዓሰብ እዩ ነይሩ ብምባል ክሳዕ ክንደይ ናይ ባሕርን ናይ ወደብን ናይ ሽምን ናይ ካልእን ርዲት እውን ከም ዘይብሎም ስለዚ anyway ፅቡቅ ጌራ ሒዛቶም ፕሊዝ ፈለው ግበርዋ ንኣቢ እውነት ሚድያ ዝብል ዘለዋ እያ ሓደ ካብቶም ኢትዮጵያውያን ትስምዕ ሰብ እያ ሰፖርት ዘድልያ ናይ ብሓቂ ሓገዝ ዘድልያ ወይ እውን ደገፍ ዘድልያ ሰብ እንተላ እዚያ ሰብ እዚያ እያ ስለዚ she needs your help and our help ኩሉ ሰብ ድማ ክሕግዛ መተሓሳሰቢ ይገብር በቲ ዝስምዖም ቋንቋ ተስምዖም ዘላ ሰብ ጅግና ዋዕሮ ስለ ዝኾነት ሕጂ ንኸይድ ናብቲ ካልእ ዝበሃል ዘሎ ምርሒ ዝመስለኪ ክልቲኡ ኣብዚ ምስ ብፅምሪ ሽም ተባሂሉ ሓድሽ ካሊእ ዛዕባ እኒኦ በዚ ድማ ሓራ መሬት እዚ ጉዳይ እዚ ንትግራይ መፍትሒ ድዩ ክልቲኦም ሓይልታት ክሳብ ክንዲ እዚ ዝኸዱ ዘለው ሓደ መስመራት ሓደ ኣዲስ ኣበባ ገፁ ገይሮም እዮም ድጋፍ ዝኸዱ ኣለዉ እሞ ኣብዚ ጉዳይ እዚ ናይ ክርኢቶ መፍትሒ ክዋና እንታይ እዩ ሎማዓንቲ ወግዕና እውን መፍትሒ ዛዕባታት ከም ነውግዕ ዓዲምና ስለ ናውጋዕና የፀናሕና መፍትሒ ሓሳባት ኢና ነውግዕ ስለ ዘሎ እዚኣ ጓሉ ንመለስ ዜናዊ ናይ ቀደም ፕራይም ሚኒስተር ናይ ኢትዮጵያ ዝነበረ እዩ ለስን ንስማዕ እያ ናበይ ዝመርሕ ናብ ፅቡቅ ነገር ክመርሕ ከም ዘይኽእል ግልፂ እዩ መፍትሒ ቅድሚ ሕዚ ክኸልዕሎም ወኪለ ነይረ እየ ናይ መፍትሒ ቅድሚ ሕዚ ክኸልዕሎም ወኪለ ነይረ እየ ናይ ፕሪቶሪያ ስምምዕ ምስፋሕን ምትግባርን ዝብል እምነት እዩ ዘለና እቲ ዋና መፍትሒ ሓደ ግዜ ተፈላለዮም ኣለዉ ሓድሽ ፓርቲ እውን ተመስሪቱ እዩ ስምረት ሶ ፕሪቶሪያ እውን ሓደ ዋና መጠንጠንያ መረፃ እዩ መረፃ ምስ ተካየደ እዩ ምስ ኢትዮጵያ ዘለና እውን ሕጋዊ ርክክብ ሕገ መንግስቲ ዝተበለ ርክክብ እውን ዝምለስ ስለዚ ሕዚ መፍትሒ ክኸውን ዝኽእል መረፃ እዩ ዝብል እምነት እዩ ዘለኒ ነቲ ፖለቲካል ኣፈላላይ ናብ ህዝቢ ኣቕሪብካ ህዝቢ ዝውስነሉ ኩነታት ክፍጠር ኣለዎ ስልጡን ኣካይዳ እውን ናይ ስልጡን ማሕበረሰብ ኣካይዳ እውን እሱ እዩ ዝብል እምነት እዩ ዘለኒ ምስቲ ሓደ ነቲ ሓደ ምውጋን ዝብል እታ ፕሪቶሪያ ምስፋሕ ዝበልኩኻ ምስ ኤርትራ ርክክብ ህልወና ኣለዎ ዝብል እምነት ኣለኒ ምስ ህዝቢ ኤርትራ ብኸመይ ብስሩዕ ማለትስ ኣነ ዝምነዮ ምስ ኩሉ ህዝቢ ብሰላም ክንነብር ብሰላም ክንግድ ብሰላም ዕልል ክንብል ምስ ኩሉ ህዝብታት እዩ ዝምነይ እዚ ከመይ ጌርና ኢና ከመይ ጌርና ኢና ንዕኡ ክንበፅሕ ንኽእል ዝብል እውን ብስልጡን ክብለካ ተለኹ ብናይ ፖለቲካ መፍትሒ እዩ እምበር ብኩናት ክመፅእ ዝኽእል ነገር እዩ ዝብል እምነት የብለይ ምስ ኤርትራ ዘለና ርክክብ ሕጋዊ ክኸውን ኣለዎ ሕጋዊ ክኸውን እንተኮይኑ ድማ ብፕሪቶሪያ ሕጋዊ ክትገብሮ ትኽእል ፕሪቶሪያ ከመይ ክኸውን ማለት እዩ ንሕቶ ኢኻ ትቐብር ነቶም ኣፍሪካ ሕብረት ነቶም መተሓባበርቲ ቅድሚ ሕዚ ዝወግኡና ሓይልታት ሕዚ በባዕሎም ክዋግኡ ይዘጋጀው ኣለዉ ንዓና እውን ኢምፓክት ስለ ዘለዎ ሰለስተና ናብ ጠረጴዛ ንምፃእ ኩለና ሰለስተና እውን ጥራሕ ይኽብረን ኩሉ ዝተሳተፈሉ ኣካልስ ናብ ጠረጴዛ ንመፀሉ ኩነታት ይፍጠሩልና ኢልካ ትሓትት ምምሕያሽ ይፈቅድ ፕሪቶሪያ ሓደ መማሓየሺ እዚ ክት ማልቲላተራል ዝኾነ ስምዕ የድልየና ኢልካ ምክታዕ እዩ ከም ኣጀንዳ ምልዓል እዩ ኤርትራ ተኸቲዓስ ኣብኡ ተካቲታስ ክትካታዕ ኣብ ጉዳይ ብቲ ፀገምስ ዝፍትሐሉ መንገድስ ኤርትራ እውን ተኣትወሉ መንገዲ ምፍጣር ይከኣል እዩ ይከኣል እዩ ዝብል እምነት ኣለኒ ማለትስ ርክክብ ተተፈጢሩ የለን እንዲዮም ዝብሉና ዘለው ተሃልዩ ግን ኦልሬዲ ሰላም ፈጢርካ ኣለካ ማለት እዩ ሓቀይ ወር ሰላም ክትፈጥሩ ማለት ክትረዳዳእስ መቸም ኣብ ኢትዮጵያ ዘሎ ኣብ ትግራይ ዘሎ ጉዳይ again ኣቐድም ኣቢልና ሓደ ክልተ ሰለስተ ክንሰምዕ ሽዑ ከነተሓዞ ከም ክልተ ኣሕዋት ክንገብር ነርና ናይ ትግራዋይ ረብሓ ናይ ኤርትራዊ ረብሓ ብዘማልእ መንገዲ
ናይ ፖለቲከኛታት ህልኽ ተዘይህሉ ኤርትራ ንዓና ቀረባ ምኾነት ብመለለይ ካርድ ኤርትራ ኣቲኻ ባፅዕ በፂሕካ እንተሸቂልካ እንተስነጊድካ ትመፅእ ካብዚ ንኣዲስ ኣበባ ካብ ትኸይድ ካብዚ ንሰመራ ክትኸይድ ንባፅዕ ቀርበካ ናብዚ ናብ ባሕሪ ቀርበካ ግን ናብኡ ክንከድ ዘግብር ዓቕምታትና ተሓንሽሽና እዩ ምሕንሻሽ እዩ መቸም ስራሕና ደርጊ ምስ ጠፍአ ከም ክልተ ኣሕዋት ታክንገብር ነርና زيجي تيزا حلفيو حجون انتخونه اتن ناي تግራይ إليت أب حدا معلبي أب حدا نتبي رقيصو تخيل انت زغل بزح لوط كمص مخالجن بزحات منشرو زخونو أبتو وشتو سلا زلوو اتو زلوو كنتا دما بحصر زباله برهانه ابزا زربا يገልጽ እዩ عن سلسن تግራይ اي هاجر نغبرنا وي تግራይ بخمزي نمرحنا وعلى بريتوريا نقبلنا ينقبلون وي بروجرام ናይ حوات بخمزي يكون ابزول اجندا تግራይ ማእኸል ዝገበረ اجندا ዲኦም ኣፈላላይምስ امتى تفلاليهم كلهم ናይ ረብሓይ ዋላት ሕዚ ቤት ጽሕፈት ሕወሓት ዘሎ ዋላት ዝኸደመ ولا عالم سالساي بروماكس فينشال ሕወሓት ዘሎ ማለት እዩ ኣብ ደጀን ዘሎ ምስ ጀነራል ታደሰ ወረደ እዚኦም ኩሎም ናይ ስልጣን ናይ ረብሓ እዩ ባይስ ወንበር ኣብ ናይ ትግራይ መዋጽኦ ወይ ከዓ ቀጻላይ ናይ ቃልሲ ኣጀንዳ ስትራቴጂ ናይ ተዋሱ ኣንኹም የዛምን ናይ ደብረጽዮን መርገጽ ከም ናይ ኢትዮጵያ ናይ ትግራይ ከመይ ትርእዩ ስብዓልኻ ወይ ከይትጋጋ يغرتها sorry بحفشة كم نريد لنا قداينا تجارو is quite complicated right now but it is what it is بزح نابتن كنبلن أي نخلينا نتكونتات كتكاتلو تراي خازلك كبيت زخونو كينات كم زلهم ردو كوينلو اسكنا بنات ناقص نسكر مجمريا let's start with this one ህዝቢ ትግራይን ህዝቢ ኤርትራን ድሕሪ ሕጂ ጦር ኣይማዘዝን ህዝቢ ትግራይን ህዝቢ ኤርትራን ድሕሪ ሕጂ ኩናት ኣይገብርን ህዝቢ ኤርትራን ህዝቢ ትግራይን ድሕሪ ሕጂ ናይ ሓባር ጸላእቱ ኣንበርኪኹ ምክት እዩ ድሕሪ ድመጽእ ምዕባለ ድሕሪ ዝዝረብ ሕጂ ኮነ ሓንቲ ነገር ግን ኣብዚ ውሽጢ ክልተ ዓመት ተሰርሐ ነገር ኣሎ ምናልባት ኣብዚ ሚድያታት ኣብዚ 6-7 ወርሒ ወሪዱ ክኸውን ይኽእል እዩ ክልተ ዓመት ሙሉእ ክስራሐሉ ጸንሐ ግን ኤርትራ ሓንሳብን ሓዋሩን ዳግማይ ብደቡባዊ ሸነኽ ጸላእታ ትንዕ ከይብልዋ ስራሕ ክስራሕ ጸኒሑ እዚ ድማ ብ4 ነጥቢ ፋይሉ ተዓጺሉ ሎሚ ሰራዊት ኤርትራ ብምብራቃዊ ሸነኽ ጥራዩ ሓለዉ ድገብር ዘሎ እዚ ድማ ብዝወሓደ ሓይሊ ብዝተራቐቐ ኣጽዋር ኣብቲ ከባቢቲ ዕምሪ ናይ ጸላእቲ ጥራይ ደይኮነ ዕምሪ ናታ ኢትዮጵያ ዝሕጽር ምድላዋት ገይሩሎ መንግስቲ ኤርትራ ሰራዊት ኤርትራ ሎሚ ገዚፍ ሰራዊት ኣይኮነ እንደድልያ ኤርትራ እነግረኩም ኣለኹ ገዚፍ ቁጽር ሰራዊት ኣይኮነ እንደድልያ ብሉጽ ኣጽዋር ዘመናዊ ኣጽዋር ስትራቴጂካዊ ኣጽዋር ገይሩ መንግስቲ ኤርትራ بدقائق مسمر قريتو إثيوبيا ب 24 ساعة كم تنبركخ زقبر عاقم تري كلا خلالو هاجرو كل نجر الله نزل مقواريو خسر صنيحو تعويتي خا صلاتنا صبيقو مفلطو تنع خبلونا يكلون يوم حشوخ قبلو خول يوم كحسو خول يوم غوس قبر خول يوم حانسا بدبلوماسي حانسا خنورينا حانسا بحرنا ايدو مريتنا ايو كل عامت من الفلاف هاي مدلي من نيرو ندوع من حيل النيرو ومتزخون عصب 7 كيلومتر كابو رحيق الله عصب كاب 7 كيلومتر رحيقه ابتقوم الله زحازقن حيزوهم الله نخمز زقبر منغستن سراويتن كمسغن طرا يدلو لو علاونت حني حدا منغستي تزلع على سلطانون حلافنتون لو علاونت معقابي لو علاونت معقابي بقول مقدم مسيحهم لو علاونت قديفكم مريت رستي هابتي بحري شير كتقبرو تدليقن لو علاونت لعلو كلي مجمريا وطبانكو عبد السلام مساخا ناي بحكي اقداس دمصيو تنريو زلنا كوشت ኤርትራ መጽዩ ዘዚ حبريتا دما ኮንፊደንስ ይብ ከምዚ ዓይነት حبريتا دما قداسيو ምክንያቱ አቃውማ ሰራዊት ናይ ኤርትራ ዘአክል አጽዋር ዘአክል ኃይሊ ዘአክል ስትራቴጂ ሒዙ ይጽበ ምህላው نبحك تطبقيو لأنه كله دما أنا زفتوها خابت زرباناتو سي إيرترا دحر عجي جيف سراويت هاي ليانيو زبل زربا I hope so بس فاي قبر
ምክንያቱ ኤርትራ ነዚ ሕጂ ዘለዋ ብድሆ ክሰግሮ ንድሕሪ ሕጂ ድማ ከምቲ ቅድሚ ሕጂ ዝነበረ ብብዝሒ መንእሰይ ኣብ ግንባራት ተሰሊፉ ክነብር ኣይንደለን ኢና ናብ ምዕባለን ግስጋሰን ክወፍር ክኽእል ኣለዎ ናብ ዳግሚ ህንፃት ክወፍር ኣለዎ ብርግፅ ሉዓላውነት ምዕቃብ ዘጋጥም ዘሎ ብድሆታትን ፈተነታትን ንሪኦ ኣለና ኣብይ ኣሕመድ ድማ ዳርጋ ኣብ ናይ መወዳእታ ደረጃ እንተስ ክፍንጀር እንተስ ገለ ክገብር ኣብ ከምታ ደረጃ በፂሑ ዘሎ እዩ ዝመስል ዘሎ እቲ ናይ ወዲ ኣባ መልእኽቲ ድማ ናይ ብሓቂ ፅቡቅ እዩ ክንሪኦ ከለና ናይ ብሓቂ ኮንፊደንስ ንህዝቢ ኣብ ውሽጡ ዘሎ ድሮ ነቲ ኩነታት ይሪኦ ኣሎ እቲ ደገ ዘሎ ሰብ ድማ ኮንፊደንስ ክህልዎ እቲ ዝበለፀ እዩ ናይ ብሓቂ ፅብቕቲ ቪድዮ ገይሩ ኣሎ ኬትኩም ኣብ ኤሪ ዩኒቲ ሚድያ ኬትኩም ወይ ከዓ ወዲ ኣባ ኢልኩም ኣትኹም ረኺብኩም ኣብኡ ስምዕዋ ሰፖርት ግበርዎ እንኳዕ ብድሓን መፃእካ ክንብሎ ንደሊ ሞር ኢንተረስቲንግ ቶፒክስ ድማ ካብ ኤርትራ ክንሰምዕ ኢና ካብ ኤርትራ ናብ ኤርትራ ከይወፃና ከለና ክልተ ኣገደሲ ዜናታት ክበኩም መጀመርያ ዜና ናይ ዲፕሎማሲ ኣብ ኤርትራ ተቐማጦ ቺካጎ ኣሜሪካ ማለት እዩ ኢሊኖይ ስቴት ናይ ኢሊኖይ ዝገብርዎ ዘሎ ምንቅስቃስ ከም ንሪኦ ዘለና ዕለት on September 3rd ዕለት 3 ወርሒ 9 2025 the Chicago National Public Diplomacy Group met with Leslie Combs, District Director for Congresswoman Jan Shakusky Malatu, marking a significant first step in building a collaborative relationship with the Congresswoman's office. Lazi, ab Chicago zumatu Ertrawian, akal naiti public diplomacy zugbar zolo Malatu, Mr. Hanti Congresswoman Malatu, Miss Officer Kamstarahabu, Nazisra Hazun Zugobridma, ካብ ልበ ዝመንጨዎ ምስጋና ከምኡ ድማ ኩልኩም ኣብ ዘለኹም የቐኒየልና ስለ እትዝገበርኩም ፃዕሪ ብሓቂ ዝነኣት ፃዕሪ ዝነኣት ስራሕ ሞር ብከምዚ መንገዲ ክትቅፅሉ ንደሊ ኣሜሪካ ኣብ መንጎቲ ንደልዮ ዘለና ሕልምን ኩነታትን ደው ኢላ ዘላ ሃገር ኣሜሪካ ፍሉይ ፀጋ ፍሉይ ረድኤት ክትገብረልና ዘይኮነስ ዘለና ፀገም ነቲ ዘሎ ገዳን እፅዋን ንክእለየልና ስለዘሎ እዩ ስለዚ ኩሉ እቲ ዝግበር ዘሎ ፃዕሪ ካብ ልቢ ነመስግን ተቐማጡ ናይ ቺካጎ ዌልዳን ንዚ ካልኦት ስቴትስ ድማ ከምኡ ዓይነት ሓበሬታ ክወፅእ ከሎ ግዲዮን ድማ ይቐኒየልና ነቲ ሓበሬታ ፓብሊክ ዝገበረ ማለት እዩ ካልእ ካብኡ ከይወፃና ጉዳይ ናይ ሕርሻና ፋኦ ማለት ሓደ ናይ ዩኤን ኦርጋናይዜሽን ዘውፅኦ እንተሎ ኣብ ኤርትራ ናይ ሕርሻ ፅቡቅ ኩነታት ከም ዘሎን ናይ ዝናብ ኩነታት እውን ንኣብነት እንታይሎ ፖዚቲቭ ኣውትሉክ ፎር ኤርትራ ፋኦስ ሌተስት ጂውስ ከኒውስ ማለት እዩ መስለን ብሪፍ ሪፖርት ፌቨራብል production prospects for the 2025 main season crops. ስለዚ ክራማት ናይ ኤርትራ ተስፋ ዝህብ ከም ዝኾነን ፅቡቅ ክረምቲ ክኸውን ከም ዝኽእልን ናይ ቲፋኦ ሓበሬታ ይገልፅ ኣሎ ናይ ብሓቂ ደስ ዘብል እዩ እዚ እሱ ጥራይ ግን ዘይኮነ ኣብ ዶክተር ፍቅረ የሱስ እውን ብካልእ መንገዲ ኣውፅዎ ነይሩ ናይ ፋኦ I think ጂውስ ዝብል ናይቲ ዌዘር ሓበሬታ ዝህብ ይመስለኒ ኣብ 2025 main season planting እቲ ሕርሻ ናትና ናይ ስርናይ ስገም መሸላ ዕፉን ጣፍ ከምኡ እናበለ ይኸይድ ጁላይ ኣብ ወርሒ 7 እቲ ዝናባት ዝሕል ኢሉ ከም ዝነበረ ወይ እውን ከምቲ ዝድለ ከም ዘይነበረ ግን ኣብ ወርሒ 8 ፅቡቅ ዝኾነ ዝናብ ብምዝናቡ ነቲ ዝነበረ ኩነታት ነቲ ናይ ዘራእቲ ኩነታት ናብ ዝበለፀ ከም ዝወሰዶ እዩ ዝነግር ዘሎ ኣብ ሕጂ ድማ ካብቲ ኣቨሬጅ ዘሎ ንላዕሊ ትፅቢት ከም ዘሎ እቲ ናይ ማይ ኣብ ዝቕፅል ዘሎ ኩነታት ማለት እዩ ከምዚ ዝመስል ስእሊ ብምግባር ዝገበሮ ድማ ኩነታት ሕርሻ ናይ ሃገርና ኣብ ፅቡቅ ደረጃ በፂሑ ከም ዘሎን ምሉእ ክራማት ይግበሮ ኣምላኽ ነቲ ተሪፉ ዘሎ ሓረስታይ ካብ ግራቱ ንዝድረር ሓረስታይ ፅቡቅ ዝኾነ ክራማት ክኾነሉ ፅቡቅ ዝኾነ ቀውዒ ድማ ናይቲ ኩሉ ዝገበሮ ፃዕሪ መፍትሒ ክገብረሉ ተስፋ ንገብር ስለዚ እዚ እውን ሓደ ኣገዳሲ እዩ ዝበፅሐ ኤርትራዊ ብሕርሻ ስለ ዝነብር ሓንቲ ስእሊ ኣብዚኣ ንግረ መንገደይ ኣበርቲዐ እኳ ክጠቕሳ ይደለኒ بسم الله الرحمن الرحيم الحمد لله رب እዛ ቪድዮ ብዙሕ ክዘውር እየ ያለኹ እሳ ድማ ከምዚ the state of ኣጋዝያን ክርስቲያን ኦርቶዶክስ ኢሎም ነቲ መጀመርያ ደንጉየ ስለ ዘስተውዓልኩሉ ሎሚ መውሉድ ኣነቢ መውሉድ ዕለተ ልደት ናይ ነቢ መሓመድ ስለ ዝኾነ ዓብ በዓል እዩ ስለዚ ንኩሎም ኣመንቲ ምስልምና እንኳ ኣብ ዝብቅዓኩም ነዛ ስእሊ እዚኣ ግን ሓደ መራሒ ናይ ሃይማኖት ናይ ኤርትራ መራሒ ናይ መንግስቲ ኤርትራ ኣስላማይ ነይሩ ዝኸውን ኣብ መስጊድ ከይዱ ሰላት ገይሩሲ ሕማቅ ነገር ኣይኮነን መስለኒ ከምኡ ድማ መራሒ ናይ ኤርትራ ክርስቲያን ድሕሪ ኮይኑ ቤተክርስትያን ከይዱ ምስ ጳጳስ ወይ ስርዓት ናይ ቤተክርስትያን ናይ ክርስትና እንተገበረሲ ሃገር ናይ ክርስቲያን ኮይና ማለት ድዩ ኢትስ ጀስት
ብዙሕ ናይ ሓድነት ህዝቢ ኤርትራ ዝፈታትን ብዙሕ ፈተነታት ይረአ ኣሎ ክለንቀነ ንሱ ድማ ኣካል ናይቲ ኣብይ ኣሕመድ ዝገብሮ ዘሎ ዘርኦ ዘሎ ፕሮፓጋንዳ ክኸውን ከም ዝኽእል ግምት ኣለኒ ስለዚ ኩሉ ህዝቢ ኤርትራ ናብዚ ሕጂ ኣገዳሲ መድረክ ዘለናሉ ሓድነት ህዝቢ ኤርትራ ንምፍርራስ ዝግበር ፃዕሪ ኩሉ ክንምክቶ ይግባእ ብኩሉ ብናይ መንገዲ ይመፅእ ኣሎ ብዘየገድስ ኩሉ ሰብ ጠጠው ኢሉ ክምክቶ ይግባእ ሓድነት ህዝቢ ኤርትራ ሓድነት ናትና እቲ ዝዓበየ ድርዕናትና እዩ እቲ ዝሓየለ ድርዕናትና እዩ ስለዚ ኣብ ሓድነት ህዝቢ ኤርትራ ፍፁም ሻላ ክንብል የብልናን ኤቭሪባዲ ነፍሲ ወከፍ ኤርትራዊ እጃሙ ከበርክት ይግባእ ሓድነትና ጥምረትና እቲ ምስጢር ቀፃልነትና እዩ እቲ ዝሓየለ ድርዕናትና ድማ ኣብዚ ቻነለይ ድማ ንሓድነት ህዝቢ ኤርትራ ክልተ ዓበይቲ ሃይማኖታት ከምኡ ድማ 9 ብሄራት ነዚ ሓድነት እዚ ክዘርግ ዝኽእል ብኩሉ መንገዲ ክንቃለሶ ይግባእ ሓድነት ናይ ኤርትራ ብምፍራስ ክመፅእ ዝኽእል ዝኾነ ይኹን ዓወት የለን እንትርፎ ነቶም ፀላእትና መስሓቂ ሸራፋትን መፍቶ ፀላእትና ክንከውን ተዘይኮይኑ ስለዚ ያላ ንሓድነት ዝዘርግ ሓበሬታ መክትዎ ሕጂ ቁርብ ትለይ ኣብቲ ፍቑስ ዝበላ ርስታት ክሰክር ክፍትነ ሓንቲ እስከ በዚያ ንጀምር ንዓይ ስለ ዘስሓቃትኒ ብመስሓቅን ተወዳና ይከፍኣናኒ ኢለ ሃሎ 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 وغزت وانا فلاط عنجيتي سي وسنا خسته انت او العليم هو مفعل انديو او لي تخوينو 500 ايوه كلاميتو تخوينو 250 سراو تخوينو 500 قومي غيرير له ايا زل سعودي بقى حراي جرم حراي بقى صباح ساعة شعاتن برانك متى دليتي الله دليتي يا متى قرم أنت خسرت ودي من بالله تنجي تخا مين وصي خلو بقى بيسا أفريقيانا بيسا حاتنا بالكاسي نقول له خفافي الكابلو بقى أبي يقول ما يسرح خام دوار سوق تحول سراحي زازرات يا سراح كبرت مخانو نفس وكف سب ما نسرحو أخبيرو بزقبا من قد كما عبلي يقبا መንገዲ ዓወት ሓንቲ ይኮነትን ተርዲኹን ኣለኹም ብፅሬድዩ ብምፍላጥ ብዝኾነ ይኹን ኣብ ሂወት ዘድልየካ ዓወት ክትገብር ትኽእል ኢኻ ባይ ዘ ወይ እታ ናይ ምፍላጥ ኣብ ኤርትራ ምስቲ ኣብ ልዕሊ ዕንጨይቲ ዘሎ ሓጊ ከመይ ጌራ ተኸደሉ ዘላ ብዝኾነ ኤኒዌይ ኢትስ አ ቨሪ ደስ ኢላትኒ ፈላፃይ ክሳዕ ክንደይ ነቲ ቢዝነስ ዴቨሎፕመንት ስትራቴጂ ናቱሲ ነፍሲ ወከፍ ሰብ ኣብ ዘለዎ ፅቡቅ ንክገብር ኣብ ስነ ጥበብ ብዙሕ ኮሜንት ኣይገብርን ኣነ ግን እዚኣ ምናልባት ንሽተይ ኮሜንት ክባዝ ዘለኹ እዚኣ ኻ ዕርፊ እዚኣ ሲ ብምንታይ እስከፈትያ ሓተ ከምዚ ብግሩፕ ክገብሩ ይርዮም እየ ኣበይ ከም ዝኾነት ኣይ ብዙሕ ኣይከታተሎም እየ ግን እታ ትደርፍ ዘላ ጓልሲ እንታይ ዓይነት ክዳን ተኸዲና ኣላ ናይ ብሓቂ ገሪማትኒ እሩም ክዳን ኣሚን I haven't seen such ከምዚ ዓይነት ምሉእ ክዳን ናይ ላዕልን ናይ ታሕትን ጌራ ትደርፍ ጓልሲ ኣይረኣኹን ኣነ ማለሲ ኣብ ብዙሕ ግዜ ንሪኦ ዝተቆራረፀ ዝተኸፋፈተ ገለገለ ግን this is a good thing you know ጽቡቅ ነገር ከጋጥም ከሎ ከነድንቕ ክንክል ኣለና I like this ማለት ጥበብሲ ካብ ርእስኻን ካብ ጎረሮኻን ካብ ካልእካን ንኣምበር ናይ ግድን ኣካላትካ ስለ ዝኸፈትካ ጥራይ ኣይኮነን I know old fashion ክትብሉ ትኽእሉ ኢኹም ገለገለ ኢኹም ምክንያቱ ኣብዚ ዘበን እዚ ጥራይካ እንተኮይንካ ጥራዩ ሞደርን ዝኾንካ ዝመስል ብፍላይ ባት ኣነ ክሪኦ ከለኹ ሲ ኤርትራ ናብቲ ናይ ቀደም ክብርታታ معبول تكنولوجي معبول أتحساسبا معبول تمهرتي معبول كل أتات كتمسأل لك عن بحالخان تعقب كادما كبري زخونكا ስለዚ እዛ ንሽተይ ሓፍትና ድገበረቶ ተበግሶ ድማ ከም ፅቡቅ يعني ንስኻትኩም ናትኩም ርእቶ ከመይ ይመስል ምዚያ ምስኣውን ክገድፈኩም እየ ሕጂ ናይ ሎማ ኣርስታ ኣብዚዩ ፕሊዝ ኬትኩም ሰፖርት ግበርዋ ኣብ I wish I knew the channel ግን ሰፖርት ግበርዋ ፅቡቅቲ ደርፊያ ኣብ ኣነ እኳ ዩቱብ ኣይረኣኽዋን ኣብ ገለ ሶሻል ሚድያ መፅያትኒ ግን ደስ ኢላትኒ thank you very much ስለትኩሉ ትገብርዎ ደገፍ ንኻልኦት እውን ደገፍ ምሃብ ኣገዳሲ እዩ ናይ ሎማ ርስ ኣብዚ ጉዳይ ኣብ ካልእ የራኽበና thank you